ሰላም ሰላም፣ ከመይ ትውዕሉ፣ ከመይ ተምስዩ ዝኸበርኩምን ዝኸበርክንን ተኸታተልቲ መደባትና? ንሎሚ ኸኣ መቐጸልታ ናይቲ ኣብ ዝሓለፈ ግዜ ኣብ ፌዝ 1 ኢንትሮዳክሽን ቱ ኮምፒውተር ቤዚክስ፣ መሰረታዊ ትምህርቲ ኮምፒውተር ኢልና ዝረኣናዮ መቐጸልትኡ ኮይኑ፣ ንማይክሮሶፍት ኦፊስ ብዕምቆት ዝድህስስ ትምህርቲ ኢና ሒዝናልኩም መጺና ዘለና። ኣብዚ ፌዝ 2 እዚ ንነፍሲ ወከፍ ኣብ ማይክሮሶፍት ኦፊስ ክንፈልጦም ዝግብኣና ሓደ ብሓደ ኣብ ከክፋላት ብምፍላይ ክንሪኦም ኢና። ንሎሚ ኸኣ ብማይክሮሶፍት ወርድ ክንጅምር ኢና። ምክትታልኩም ንዕድም። ሕራይ እምበኣር፣ ሕጂ ናብ ዴስክቶፕ መጺአ ኣለኹ። ሕጂ ማይክሮሶፍት ወርድ ከም ዝኾነ ኣፕ እንተ ደኣ ኣብ ዴስክቶፕ ሾርትካት ኮይኑ ጸኒሕና፣ ሲምፕሊ ራይት ክሊክ ኢልና ኦፐን ኢልና ክንከፍቶ ንኽእል ማለት እዩ። ወይ ከዓኒ ዳብል ክሊክ ብምግባር ክንከፍቶ ንኽእል ማለት እዩ። እንተ ደኣ ኣብ ዴስክቶፕ ሾርትካት ኮይኑ ዘይጸኒሕና ግን እንታይ ንገብር? ሲምፕሊ ናብ ታስክ ባር፣ ሰርች ባር ናይ ታስክ ባር ብምኻድ ክሊክ ንገብር እሞ ማይክሮሶፍት ወርድ ወይ ከዓ ሲምፕሊ ወርድ ኢልና ንጽሕፍ እሞ ማይክሮሶፍት ወርድ ከዓ ክመጸልና እዩ ማለት እዩ። ዘን ክሊክ ብምግባር ንኸፍቶ ማለት እዩ። ኦኬ፣ ሕጂ እዚ እቲ ማይክሮሶፍት ወርድ መጀመርያ ዝህበና ፔጅ እዩ ወይ ከዓ ኢንተርፌስ እዩ። እንታይ ይብለና ዘሎ? ብላንክ ዶኩሜንት ማለት ነፃ ወረቐት ዲኻ ትደሊ ዋላስ ፕሪ-ዲዛይንድ ቴምፕሌትስ ወይ ከዓ ኣቐዲሞም ተሰሪሖም ዝጸንሑ ቴምፕሌትስ ኢኻ ትደሊ እዩ ይብለና ዘሎ። ሕጂ እዚ ምናልባት ምልስ ኢልና ዲቴይል ክንሪኦ ስለ ዝኾንና ንሕጂ ብላንክ ዶኩሜንት ኢልና ጥራይ ንእቶ ማለት እዩ። ሕጂ እዚ እቲ ማይክሮሶፍት ወርድ ከም ኣፕሊኬሽን ሶፍትዌር ነቲ ንሕና ምስ ወርድ ወይ ከዓ ምስ ጽሕፈት ዝተሓሓዝ ነገር ክንሰርሓሉ ኢሉ ዘቐመጦ ዲዛይን ወይ ከዓ ኢንተርፌስ እዩ ማለት እዩ። እንታይ ማለት እዩ? ማይክሮሶፍት ወርድ ከምቲ ሽሙ ዝገልጾ ምስ ጽሑፍ ወይ ከዓ ጽሕፈት ዝተሓሓዝ ስራሕ እዩ ዝህበና ማለት እዩ። ስለዚ ከዓ ሓንቲ ነፃ ወረቐት ወይ ከዓ ብላንክ ዶኩሜንትን ከምኡውን ኣብኡ ክንሰርሓሉ ዘኽእለና ዝተፈላለየ ዓይነት ቱልስ ወይ ከዓ መሳለጥያታትን ዝህበና ማለት እዩ። ስለዚ ኣብዚኣ ወረቐት እዚኣ እቲ ዝደለናዮ ነገር ክንሰርሕ እንድሕር ኮይና ኣብዚ ዘለዉ መሳለጥያታት እንታይ እንታይ እዩ ዝሰርሓልና ክንርኢ ኣለና ማለት እዩ። ስለዚ ንነፍሲ ወከፍ መሳለጥያታት ወይ ከዓ እዞም ኣብዚ ዘለዉ ቱልስ እንታይ ምዃኖም ሓደ ብሓደ ቅድሚ ምርኣይና ሓፈሻዊ ርድኢት ወይ ከዓ ጀነራል ኦቨርቪው ክህልወና ስለ ዘለዎ እዚኦም እንታይ እዮም ክንርኢ ኢና ማለት እዩ። ድሕሪኡ ንነፍሲ ወከፍ ኣብዚ ንኣብነት ሆም እንተኢልና ኣብ ትሕቲ ሆም ክንሰርሖ ንኽእል ኩሉ ሓደ ብሓደ ክንርኢ ኢና ማለት እዩ። ኢንሰርት ክንብል ከለና ኣብ ትሕቲ ኢንሰርት ንሰርሖ እውን ኩሉ ሓደ ብሓደ ክንርኢ ኢና ማለት እዩ። ከምኡ እንዳበልና ንነፍሲ ወከፍ ኣብዚኣ ማይክሮሶፍት ወርድ ክንሰርሖ ንኽእል ሓደ ብሓደ ክንርኢ ኢና ማለት እዩ። ስለዚ መጀመርያ እቲ ጀነራል ኦቨርቪው ወይ ከዓ ሃይላይት ክህልወና ግን ክንርኢ ኢና ማለት እዩ። ስለዚ ኣብዚ ፋይል፣ ሆም፣ ኢንሰርት፣ ዲዛይን፣ ሌይኣውት፣ ሬፈረንስ፣ ሜይል፣ ሪቪው ይብል ኣለና። እዚኦም ኩሎም እዚኦም እንታይ እዮም? እዚኦም ኩሎም እዚኦም ታብ ወይ ከዓ ታብስ ኢና ንብሎም ማለት እዩ። ታብ ክንብል ከለና ሕጂ እንታይ እዩ? ንኣብነት ሆም እንተኢልና ኣብ ትሕቲ ሆም ታብ እንታይ ክንሰርሕ ንኽእል? እዚኦም ኩሎም እዚኦም ኣብ ትሕቲ ሆም ታብ ክንሰርሖም ንኽእል እዩ ማለት እዩ። ኢንሰርት ኢልና ከዓ ኣብ ትሕቲ ኢንሰርት ታብ ከዓ ክንሰርሖ ንኽእል እዚኦም ኩሎም ኣለውና ማለት እዩ። ከምኡ እንዳበልና ንኩሉ ዲዛይን፣ ሌይኣውት፣ ሬፈረንስስ ከዓ ነፍሲ ወከፎም ታብ ኮይኖም ኣብ ትሕቲኦም ክንሰርሖም ንኽእል ስራሓት ኣለውና ማለት እዮም። እዚ እንድሕር ታብ ኢልናዮ፣ እዚ ብትሕቲኡ ዘለኸ እንታይ እዩ ማለት እዩ? እዚ ከዓ ሪበን ይበሃል። እዚ ከዓ ሪበን ይበሃል ማለት እዩ። ንኣብነት ሬፈረንስ ኢልና እዚ ሬፈረንስ ሪበን እዩ ማለት እዩ። እንተ ደኣ ዲዛይን ኢልና ከዓ እዚ ዲዛይን ሪበን ማለት እዩ። እንተ ደኣ ኢንሰርት ኢልና ከዓ እዚ ኢንሰርት ሪበን ማለት እዩ። እቲ ሪበን ንባዕሉ ኣብ ምንታይ ተፈላለዩ ኣሎ? ኣብ ነፍሲ ወከፍ ላይን ከምዚ ገይሩ ንሪኦ ኣለና። እዚ ከዓ እንታይ ይበሃል? ግሩፕስ ማለት እዩ። ንኣብነት እዚ ሪበን ኣብ ትሕቲ ኢንሰርት ዘሎ ሪበን እዩ እንተ ደኣ ኢልናዮ፣ እዚ ኩሉ እዚ፣ ኣብኡ ከዓኒ ኣብ ትሕቲ ፔጅ፣ ቴብል፣ ኢላስትሬሽንስ፣ ሜድያ፣ ሊንክስ፣ ኮመንትስ፣ ሄደር፣ ፉተር፣ ቴክስት፣ እዚ ኣብ ከምዚ ከዓ ኣብ ትሕቲ ከምዚ ዝብል ግሩፕስ ከዓ ተፈሊሉ ኣሎ ማለት እዩ። ስለዚ እቲ ሪበን ተመቒሉሉ ወይ ተፈሊሉ ዘሎ ከዓ ግሩፕስ ንብሎ ማለት እዩ። ኦኬ፣ ሕጂ እዚኦም ግሩፕስ እንተ ደኣ ኮይኖም ነፍሲ ወከፍ ታብ ናቱ ሪበን ኣለዎ። ነፍሲ ወከፍ ሪበን ከዓ ኣብ እንታይ ዝተፈላለየ ኢና ንብል ኣለና? ኣብ ትሕቲ ግሩፕስ ዝተፈላለየ እዩ ማለት እዩ። ሓንቲ ኣብ ትሕቲ እዚ ክንሪኦ ዘለና ሕጂ እንታይ እዩ? ንኣብነት እንድሕር ኣብ ሆም መፂና፣ ክሊፕቦርድ ሓደ ግሩፕ እዩ። ፎንት፣ ፓራግራፍ፣ ስታይልስ ከምኡ ነናቱ ግሩፕ እዩ ማለት እዩ። ግን ኣብዚኣ ሓንቲ ብቐሊሉ ከነስተብህላ ዘይንኽእል እንታይ ኣላትና? ዲያሎግ ቦክስ ላውንቸር ትበሃል ማለት እዩ። እዚኣ ናይ ክሊፕቦርድ ኣብዚኣ ኣላትና፣ ናይ ፎንት ኣብዚኣ ኣላትና፣ ናይ ፓራግራፍ ከዓ ኣብዚኣ ኣላትና ማለት እዩ። እዚ ሕጂ ዲያሎግ ቦክስ ላውንቸር ክንብል ከለና እንታይ ማለት እዩ? ንኣብነት ፎንት እንተኢልና ኣብ ትሕቲ ፎንት ክንሰርሖም ንኽእል ኣብዚ ዝተፈላለዩ ስራሓት ኣለውና። እንታይ ዓይነት ፎንት ኢና ክንጥቀም ንደሊ ወይ ከዓ እንታይ ዓይነት ሳይዝ ኢና ክንጥቀም ንደሊ፣ እንታይ ዓይነት ፎንት ታይፕ ወይ ከዓ ቦልድ ዲና፣ ኢታሊክስ እንታይ ዓይነት ኢና ክንጥቀም ደሊ፣ እዚ ኩሉ እዚ ኣብ ትሕቲ ፎንት ክንሰርሖም ንኽእል ነገራት እዮም። ግን ካብዚኦም ወፃኢ ምናልባት ኣድቫንስድ ወይ ከዓ ልዕል ዝበለ ስራሓት እንድሕር ንደሊ ኮይና ከዓ ኣብዚኣ ዲያሎግ ቦክስ ላውንቸር ንኣቱ ማለት እዩ። ሕጂ ዲያሎግ ቦክስ ላውንቸር ክሊክ ምስ ገበርና ፎንት ኢሉ መፂና ኣሎ ላዕሊ። ትሕቲ ፎንት ክንገብሮ ንኽእል ተወሳኺ ብዘይካቶም ኣብዚ ግሩፕ እዚ ዘለዉ እዮም እዚኦም ማለት እዩ። ምናልባት ከዓ ኣድቫንስድ ኢልና ከዓ መሊስና ካልእ ተወሰኽቲ ክንረክብ ንኽእል ኢና ማለት እዩ። እዚ ግን ኩሉ ግሩፕ ዲያሎግ ቦክስ ላውንቸር ኣለዎ ማለት ኣይኮነን። ንኣብነት ኣብ ዲዛይን ወይ ኣብ ሌይኣውት እንድሕር መፂና፣ ሕጂ ሌይኣውት እዚ ኣለዎ። ምስ ኣብ ሆም እንድሕር መፂና ኣለዎ ዲዛይን። ሕጂ ኣብ ኢንሰርት እንድሕር መፂና፣ ሕጂ ፔጅስ፣ ቴብልስ፣ ኢላስትሬሽንስ፣ ሜድያ፣ ሊንክስ የብሎም። የብሎም ማለት እንታይ ማለት እዩ? ኣብዚ ዲያሎግ ቦክስ ላውንቸር የብልና ማለት እንታይ ማለት እዩ እንተኢልና፣ ኣብ ትሕቲ ኢላስትሬሽን ክንሰርሖ ንኽእል ፒክቸር፣ ሼፕስ፣ ስማርት ኣርት፣ ቻርት ኤንድ ስክሪንሾት ጥራይ ማለት እዩ። ስለዚ እዚኦም ኢና ክንሰርሕ ንኽእል። ተወሳኺ ካብኦም ንላዕሊ ኣብዚ ቨርዥን እዚ ክንሰርሕ ኣይንኽእልን ኢና ማለት እዩ። ስለዚ እዚኣ ዲያሎግ ቦክስ ላውንቸር ክንሪኣ ኣለና ማለት እዩ። ድሕሪ እዚ ከዓኒ ናበይ ንኸይድ? ኩዊክ ኣክሰስ ቱልባር። ኩዊክ ኣክሰስ ቱልባር ክንብል ከለና እዞም ኣብ ላዕሊ ንሪኦም ዘለና ማለት እዩ። ሴቭ ኣለና ኣብዚ፣ ኣብዚ ኣንዱ ኣለና፣ ኣብዚ ከዓ ወይ ከዓ ሪዱ ይቕየር እዩ። ኣብዚ እውን ከምኡ ታች ማውስ ሞድ፣ ፕሪንት ፕሪቪው ኣለና። ኣብዚ ከዓ ቴብል፣ ድሮው ቴብል ኣለና ማለት እዩ። እዚኦም እንታይ እዮም? ኩዊክ ኣክሰስ ቱልባር እንታይ ማለት እዩ እዚ? ኣብቲ ንሰርሖ ስራሕ ብተደጋጋሚ ዘድልዩና ነገራት ንቕርበሎም ማለት እዩ። ኣብ ቀረባ ነፅንሓሎም ማለት እዩ። ንኣብነት ቴብል እንድሕር ደልየ ኣነ ኣብ ክንዲ ኣብ ዲዛይን ደ ኣብ ኢንሰርት እዩ ዘሎ ኢለ ናብ ኢንሰርት ዝኸይድ፣ ኣብ ሪፈረንስ ፀኒሐ ተመሊሰ ናብ ኢንሰርት ከይደ ቴብል ዝደሊ ኣብ ቀረባይ ከም ዝፀንሕ ገብሮ ማለት እዩ። ወይ ከዓ ንዝፀሓፍክዎ ስራሕ፣ ንዝፀሓፍክዎ ፅሕፈት እንተ ደኣ ሴቭ እንዳበልኩ ክኸይድ ዝደሊ ኮይነ ከዓ እቲ ሴቭ ኣብ ክንዲ ፋይል ኣትየ ናብ ሴቭ ዝኸይድ እንታይ ይገብር? ሲምፕሊ እቲ ሴቭ ኣብቲ ኩዊክ ኣክሰስ ቱልባር ዝብል ወይ ከዓ ኣብ ቀረባ ክፀንሓለይ ዝኽእል ይገብሮ ማለት እዩ። ብኸመይ ናብዚ ንገብሮ? እዚ ኣብዚኣ መወዳእታ ንሪኣ ዘለና ካስተማይዝ ኩዊክ ኣክሰስ ቱልባር እያ ትበሃል። እንታይ ማለት እዩ? ነቲ ኩዊክ ኣክሰስ ቱልባር ዝበሃል ነዚኣ ቦታ እዚኣ ብምልእታ ካስተማይዝ ክትገብሮ። ንኣብነት እንተ ደኣ ድሮው ቴብል ዘየድልየና ኮይኑ ኣብዚኣ ካስተማይዝ ኣቲና እንታይ ንገብር? ነታ ድሮው ቴብል ትብል ዘላ ኣንቸክ ንገብራ እሞ ካብኣ ንኣልያ። እንተ ደኣ ፕሪንት ኤንድ ፕሪቪው ብዙሕ ዘየገድሰና ኮይኑ ኣብዚኣ ብምእታው እንታይ ንገብር? ፕሪንት ፕሪቪው ኣየድልየናን እዩ ንብል ማለት እዩ። ኣብ ክንዲ ከምኡ ኢሜይል እንድሕር ሞር ዘገድሰና ኮይኑ ኩሉ ደዲ ስራሕና ናብ ኢሜይል ክሰዱ እንድሕር ኣለና ኮይኑ ኢሜይል እንታይ ንገብር? ንኢሜይል ኣብዚ ንገብሮ ማለት እዩ። ስለዚ ኩሉ ግዜ እቲ ኢሜይል ቅሩብ ይፀንሓልና ኣለዎ ማለት እዩ። ስለዚ እዚኣ ከዓ ብምልእታ ኩዊክ ኣክሰስ ቱልባር ትበሃል ማለት እዩ። ድሕሪ እዚ ቀፂልና ንረኽባ ኣብ ማእከል ኣብዚ ታይትል ባር ትብል ማለት እያ። እዚ ከዓ ከምቲ ሽማ ዝገልፆ ናይ ኣርእስቲ ማለት እዩ። ሕጂ እዚ ሂብና ዘሎ ኣርእስቲ ባዕሉ ሲስተም ጀነሪክ ኮይኑ ወይ ከዓ ባዕሉ እቲ ማይክሮሶፍት ወርድ ዝሃበና እዩ። ንሕና ባዕልና ሴቭ ክንገብሮ ከለና ኣብ ፋይል ኣቲና ሴቭ ክንብሎ ንኽእል ማለት እዩ። ሕጂ ክሳብ ሕጂ ዝኾነ ሴቭ ስለ ዘይገበርና እንተ ደኣ ሴቭ ኢለ ኣውቶማቲካሊ ናብ ሴቭ ኣዝ እዩ ዝኸይድ። ምክንያቱ ሴቭ ኣይበልኩም ማለት እዩ። ስለዚ ሴቭ ኣዝ ኢለ ንኣብነት ኣብ ዴስክቶፕ ደልዮ፣ ኣብ ማይ ኮምፒውተር ደ ዋላ ኣብ ኢንተርኔት ሴቭ ክገብሮ ዝደለካ ከከም ድሌቱ ሴቭ ገይረ ሽም ህቦ ማለት እዩ። ሓንሳብ ሽም ምስ ሃብክዎ ግን እቲ ሽመይ ኣብዚ ታይትል ባር ንብሎ ዘለና ይመፅእ ማለት እዩ። ስለዚ እዚኣ ከዓ ታይትል ባር ንብላ ማለት እዩ። ብድሕሪ እዚ ኣብ መወዳእታ ናብ የማናይ ሸነኽ እንተ ደኣ ከይድና ኣብዚ ሪበን ዲስፕሌይ ኦፕሽንስ ዝብል ኣለና። ኣብዚ ሪበን ዲስፕሌይ ኦፕሽን ማለት ከዓ እዚ ሪበን ኢልናዮ ሓቀይ። ስለዚ ኣብ ከመይ ክነቐምጦ ንኽእል ሪበን ማለት እዩ። ኣብ ዝተፈላለየ ንኣብነት ሕጂ ክሊክ ተገይርና ኣብዚ ኣብ ትሕቲ ሪበን ዲስፕሌይ ኦፕሽን ሰለስተ ኦፕሽንስ ኣለውና። ኣውቶ ሃይድ ሪበን፣ ሾው ታብስ ኤንድ ሾው ታብስ ኤንድ ኮማንድስ ማለት እዩ። ሕጂ ከመይ ክኾነልና ንደልዮ እዚ ሪበን ማለት እዩ። ብካልእ ኣዘራርባ ንኣብነት ኣውቶ ሃይድ ተኢልናዮ ኦልሬዲ ሪበን የለን ማለት እዩ። ሃይድ ገይርና ኣሎ ማለት ኣውቶማቲካሊ ሃይድ ግበረልና ስለ ዝበልናዮ ማለት እዩ። እንተ ደኣ ለሰይ ሾው ታብስ ኢልናዮ ከዓ ኦኬ፣ ሕጂ እውን ሪበን የለን፣ ግን ኤኒታይም ዝደለናዮ ንኣብነት ዲዛይን እንተ ደኣ ኢልና እቲ ሪበን ይመፃልና ማለት እዩ። እንተ ደኣ ኢንሰርት ኢልና እቲ ሪበን ይመፃልና ማለት እዩ። ኣብ ኖርማል ኩነታት ግን ክንሰርሕ ከለና እቲ ሪበን ሃይድ ኮይኑልና ማለት እዩ። ሕጂ እዚ ንሕና ክንጥቀመሉ ዝፀናሕና ግን እንታይ እዩ? ሾው ታብስ ኤንድ ኮማንድስ ማለት እዩ። ስለዚ ሾው ታብስ ኤንድ ኮማንድ ኢልናዮ ግን ኩሉ ግዜ ክንፅሕፍ ከለና ኹን ዋላ ካልእ ስራሕ ክንሰርሕ ከለና እቲ ሪበን ኣብ ቦትኡ እኒኦ ማለት እዩ። ስለዚ እዚኣ ከዓ ሪበን ዲስፕሌይ ኦፕሽን ትበሃል ማለት እዩ። እዚ ሚኒማይዝ፣ ማክሲማይዝ ወይ ከዓ ክሎዝ ንብሎ ዘለና ኣብ ዝኾነ ዊንዶው ንረኽቦ እዩ። ኣብ ዝሓለፈ ፌዝ 1 ክንመሃር ከለና ርኢና ነርና ኢና። ካብዚ ቀፂልና እንታይ ኢና ንርኢ? ኣብ ጎኒ ኣብዚ ስክሮል ባር ኣለና ማለት እዩ። እዚ ስክሮል ባር ከዓኒ ንታሕቲ ወይ ከዓ ንላዕሊ እንኸደሉ ማለት እዩ። እዚ ቨርቲካል ስክሮል ባር ንብሎ ንታሕቲ ወይ ከዓ ንላዕሊ ንኸደሉ እዩ። ምናልባት ኣብዚ ሕጂ ሆሪዞንታል ይሓበናን ኣሎ። ኣብዚ ዙም መፂና ነዚ የዕቢናዮ። ኣብ ሓደ እዋን ንኩሉ ክንሪኦ ስለ ዘይንኽእል ኣብዚ እንታይ መፃና? ሆሪዞንታል ስክሮል ባር መፃና ማለት እዩ። ስለዚ ከምዚ እንዳገበርና ከዓ ብተራ ክንሪኦ ንኽእል ማለት እዩ። ስለዚ እዚ ናብ ንቡር ድሕሪ መሊስናዮ ኣብዚ ሰለስተ እንታይ ኣለና? ቪውስ ዝብል ከዓ ኣለና ማለት እዩ። ቪውስ ኣለውና። ቪውስ ክንብል ከለና ሕጂ ባይ ዲፎልት እንታይ ኣለና? ኣብዚ ፕሪንት ሌኣውት ኣለና። እዚ ወረቐት እዚ ንፅሕፎ ዘለና ልክዕ ንሓደ ወረቐት ፕሪንት ብእትገብረሉ መልክዕ እዩ ዝፀሓፍ ዘሎ ማለት እዩ። ከምዚ ዘለዎ እዩ ፕሪንት ክኸውን ኢና ንብል ዘለና ማለት እዩ። እንተ ደኣኒ ናብዚ መፂና እንታይ ብለና? ዌብ ሌኣውት። ዌብ ሌኣውት ማለት ከዓ ኣብ ዌብሳይት ፓብሊሽ ንገብሮ ወይ ከዓ ኣብ ዌብሳይት ንዝርግሖ ፅሑፍ እንተኮይኑ ለሰይ ክሊክ ተገይርናዮ ብከምዚ መልክዕ ይፀሓፍ ማለት እዩ። ሴም ፅሑፍ ከመይ ኮይኑ ኣሎ? ኣብ ዌብሳይት ክንዝርግሖ ብእንኽእል መልክዕ ተፃሒፉ ኣሎ ማለት እዩ። እንተ ደኣ ኣብዚ ሳልሳይ መፂና ከዓ ሪድ ሞድ ይብላ ኣሎ። ክነንብብ ጥራሕ እንተ ደኣ ደሊና ከዓ ሪድ ሞድ ንብሎ ሞኒ ንክነንብብ ምቹእ ብዝኾነ መንገዲ ይመፃልና ማለት እዩ። ስለዚ ኩሉ ግዜ ንሕና ኤዲት ክንገብር፣ ክንፅሕፍ ወይ ከዓ ፕሪንት እንገብሮ ነገር ክንከውን ከሎ ፕሪንት ሌኣውት ኣለዎ ማለት እዩ። ስለዚ ናብ ፕሪንት ሌኣውት ተመሊሰ ኣለኹ። ኣብ መወዳእታ በዚ ሸነኽ እንድሕር ርኢናዮ ፔጅ 1፣ 2፣ 3 ይብለና ኣሎ። ክንደይ ፔጅ ኣለና፣ ኣበይ ናይ ፔጅ ኣለና ይነግረና። ምናልባት እንተ ደኣ፣ ሶሪ፣ ናብዚ እንተ ደኣ ተመሊሰ፣ ለሰ ሕጂ ኣብዚ ሕጂ ኣብ ፔጅ 2 ከም ዘለኹ ይነግረኒ ኣሎ። ክንደይ ወርድስ ኣሎ፣ and then እንታይ ዓይነት ቋንቋ እዩ እቲ ትጥቀመሉ ዘለኻ ከዓ ይነግረና ማለት እዩ። እዚ ሕጂ እቲ ጀነራል ሌኣውት ፊቸርስ እንብሎ እዩ። ምናልባት እንታይ ኣለና ኣብዚ ሰርች ክንገብር ወይ ከዓ ዝደለናዮ ነገር ኤክስትራ ክንሓትት እንድሕር ደሊና ሰርች ክንብል ንኽእል ኢና። ዝደለናዮ ነገር ክንሓትት ንኽእል ወይ ከዓ ሰርች ኦንላይን ክንሓትት ንኽእል ማለት እዩ። And then ኣብ መወዳእታ ንሪኦ ብዛዕባ እቲ ኦቨርቪው ክንርኢ ከለና ከዓ ሩለርስ ማለት እዩ። ሕጂ እዚ ብዚ ንሪኦ ዘለና ሩለርስ ወይ ከዓኒ እንታይ እዩ? ብላዕልን ብታሕትን ክንሪኦ ከለና ኩሉ ካብዚኣ ፃዕዳ ዘላ እታ ወረቐት፣ እታ ፕሪንት ትኸውን ናይታ ወረቐት ካብዚኣ እያ ማለት እዩ። እዚ ኩሉ እዚ ነፃ እዩ ወይ ከዓ ፕሪንት ዘይኮነሉ ማለት እዩ። ሩለርስ ከዓ ናይታ ፔጅ ኣየናይ ፓርት ንጥቀም ኣለና የርእየና። ምናልባት ኣብቲ ዲቴይል ኣቲና ክንሰርሕ ከለና ሞር ክንርኢ ኢና። ንሕጂ ግን እዚ ከም ሌኣውት ፊቸርስ ወይ ከዓ ኦቨርቪው ናይቲ ፔጅ ሓፈሻዊ ርድኢት ንሕዘሉ መንገዲ እዩ ማለት እዩ። ስለዚ ንነፍሲ ወከፍ ታብ፣ ኣብ ትሕቲ ፋይል ዘሎ፣ ኣብ ትሕቲ ሆም ዘሎ፣ ኣብ ትሕቲ ኢንሰርት ዘሎ ነፍሲ ወከፍ እንታይ ክንገብረሉ ንኽእል፣ እንታይ ክንሰርሓሉ ንኽእል ክንርኢ ኢና ማለት እዩ። ኦኬ። ኦኬ፣ ሕጂ ንኩሎም ካብ ፋይል ጀሚርና ንነፍሲ ወከፍ ታብ ሓደ ብሓደ ክንርኢ ኢና ማለት እዩ። ሕጂ ቁሩብ ፋይል ክንብል እንከለና ምናልባት ካብዞም ካልኦት ታብ ፍልይ ደብሎ እንታይ እዩ? ፋይል ብዛዕባ እቲ ዶክመንት ወይ ብዛዕባ እቲ ፋይል ጀነራሊ ዝዛረብ ማለት እዩ። እንታይ ክንሰርሕ ንኽእል ኣብ ውሽጢ ፋይል? ሴቭ ክንብል ንኽእል። ለሰይ ናብኡ ድሕሪ ኣቲና እዚኦም ኦፕሽን እዚኦም እዮም ዘለውና ኣብ ትሕቲ ፋይል ማለት እዩ። ስለዚ ንኣብነት ኒው እንድሕር ክንብል ኮይንና እንታይ ኢና ንደሊ? ኒው ዶክመንት ዋላስ ኦልሬዲ ኣቐዲሞም ተሰሪሖም ካብ ዝፀንሑ ቴምፕሌትስ ኢና ንብሎ፣ ፕሪ-ዲዛይን ቴምፕሌትስ ኢና ክንገብር ንደሊ ማለት እዩ። እዚ ሕጂ እንታይ ማለት እዩ? ንኣብነት እስኻ ደሊኻ ዘለኻ ዲዛይን ካብ መጀመርያ ደይኮነስ ኦልሬዲ ተሰሪሑ ካብ ዝፀንሐ ወሲድካ ንዑ ጥራሕ ኤዲት ክትገብሮ ምኽኣል ማለት እዩ። ንኣብነት ኣብዚ ሕጂ ድሕሪ ከምዚኣ ክሰርሕ ድሕሪ ደልየ ሰሌክት ኢለ ክሪኤት ብላ እሞ እዚ ቴምፕሌት ኣቐዲሙ ተሰሪሑ ዝፀንሐ ቴምፕሌት ኣምፂሓለይ ኣላ ማለት እዩ። ስለዚ ኣብዚ ሽዑ ኣነ ዝደለኽዎ ስእሊ ተደልየ ነታ ስእሊ ሰሌክት ገይረ ኢንሰርት ኢለ ናተይ ስእሊ ከእቱ ክእል። እንተ ደኣ ሽም ክቕይሮ ደልየ ዝደለኽዎ ሽም የእትወሉ ማለት እዩ። ስለዚ ከምኡ ገይረ እቲ ዘድልየኒ ኤዲት ብምግባር ጥራሕ ኣብ ኦልሬዲ ተሰሪሑ ዝፀንሐ ስራሕ ክሰርሕ ክእል ማለት እዩ። እዚ ንምንታይ እዩ ዝጠቕመና? ወይ እቲ ዲዛይን ናይቲ ክንሰርሖ ደሊና ዘለና ምስ ዘይንፈልጦ ወይ ከዓ ኣብ ህፁፅ ሓንቲ ስራሕ ክንሰርሕ ደሊና ንኩሉ ዲዛይን ክንገብር ግዜ ክወስደልና ካልእ ክንስከፍ ከለና ኢና ንሰርሖ ማለት እዩ። ስለዚ ኩሉ እዚ ዘሎ እንታይ እዩ? ኤዲቴብል እዩ ወይ ከዓ ኤዲት ክንገብሮ ንኽእል ኢና ማለት እዩ። ሰሌክት ብምግባር ጥራሕ ናብቲ ንዓና ዝጥዕመና ክንቅይሮ ንኽእል ማለት እዩ። ስለዚ እዚ ፕሪ-ዲዛይን ቴምፕሌትስ ኦልሬዲ ተሰሪሑ ዘሎ ቴምፕሌትስ ተጠቂምና ክንከይድ ከለና ማለት እዩ። ኣብዚ ሕጂ ምናልባት እዚኦም ጥራሕ ኣይኮኑን እቶም ኦፕሽን፣ ሞር ቴምፕሌትስ ዝብል ኣለና። ናብዚ ብምእታው ተወሰኽቲ ቴምፕሌትስ ህበና እዩ። ዋላ ካብዚ ማይክሮሶፍት ወርድ ሂብና ዘሎ ቴምፕሌትስ ወፃኢ እውን ኣብዚ እንድሕር ተመሊስና እንታይ ድብል ኣለና? ሰርች ክንብል ንኽእል ኢና ማለት እዩ። ኣብ ኦንላይን እንድሕር ኣለና ኮይና ሰርች ንብል። ንኣብነት CV ወይ እዚ ካሪኩለም ቫይታ ንብሎ ንስራሕ ኣፕላይ ክትገብር ከለካ ዝጠቕመካ እንተ ደኣ ደሊና ኣለና ኮይና፣ ለሰይ CV ኢልና ሰርች ንብል ማለት እዩ። ሕጂ ናይ CV ዲዛይን ንበኒ ኣለኹ ማለት እዩ። ስለዚ ካብዚ ሓደ ዲዛይን ንዓይ ደስ ዝበለኒ መሪፀ ክሪኤት ብላ ማለት እዩ። ድሕሪኡ ንዕኡ እንታይ ገብሮ? ልክዕ ከምቲ ኤዲት ገይረ ዘድልየኒ ይሰርሕ ማለት እዩ። እዚ ሕጂ ምናልባት እቲ ንሕና ንደልዮ ዘለና ዲዛይን እዩ ዝምርኮስ ማለት እዩ። ካብ ወፃኢ እንታይ ኣለና? ኦፐን ኣለና። ኦፐን ክንብል ከለና ከዓኒ ኣቐዲምና ሰሪሕናዮም ዝፀናሕና ፋይላት ንኸፍተሉ ማለት እዩ። እዚ ምናልባት ብፋይል መልክዕ ክፀንሑ ይኽእሉ እዮም፣ ወይ ከዓ ኣብ ውሽጢ ፎልደር ተፀኒሖም ከዓ ናብ ፎልደር ብምእታው ነቶም ዝደለናዮም ፋይል ክንከፍት ንኽእል ማለት እዩ። ንኣብነት እንድሕር ኣብ ዴስክቶፕ ኣሎ፣ ኣብ ዴስክቶፕ ንኸይድ፣ ኣብቲ ዶኩሜንትስ ተልዩ ከዓ ኣብ ዶኩሜንትስ ከይድና እቲ ዝደለናዮ ፋይል ክንከፍት ንኽእል ማለት እዩ። ኢንፎርሜሽን ድብል ኣለና ብድሕሪኡ። እዚ ሕጂ እንታይ እዩ? ሓፈሻዊ ብዛዕባ እቲ ንሕና ንሰርሖ ዘለና ዶኩሜንት ክህሉ ዘለዎ ኢንፎርሜሽን ማለት እዩ። መን መፂኡ ኤዲት ክገብሮ ይኽእል፣ ክሳብ ክንደይ ርሕቀት፣ ወይ እውን ብኸመይ ፎርማት ኢና ነቐምጦ፣ እንታይ እንታይ ኣለዎ ዲቴይል ንፅሕፈሉ እዩ። ምናልባት ሕጂ ምስ ትምህርትና ቁሩብ ክስታይ ከይከይድ ትንክፍ ኣቢልና ጥራይ ክንሓልፍ ኢና። ሴቭ ኣዝ ንብል ዘለና ከዓኒ እዚ ከዓ ነቲ ዶኩሜንት ሕጂ እዚ ኦልሬዲ እዚ ንሪኦ ዘለና ሽም እቲ ሲስተም ጀነሪክ ወይ ከዓ እታ ኮምፒውተር ባዕላ ዝሃበቶ እዩ። ክሳብ ሕጂ ሴቭ ኣይገበርናን ዘለና ማለት እዩ። እንተ ደኣ ሴቭ ኢልና ሽዑ ሴቭ ክኾነና እዩ ማለት እዩ። ግን መጀመርያ እዋን እንተ ደኣ ሽም ዘይሃብናዮ ሴቭ ኣይኮነን ይብለና። ሴቭን ሴቭ ኣዝን ፍልልዩ ኩሉ ግዜ ሴቭ ኣዝ ንብሎ፣ ሴቭ ኣዝ ሽም ትህቦ ማለት እዩ። ሴቭ ኣዝ መን? እቲ ንስኻ ትደለኻዮ ሽም ክትህቦ ከለኻ ማለት እዩ። ሴቭ እንተኢልካ ግን ኦልሬዲ ሽም ሂብካዮ ጸኒሕካ ኢኻ፣ ግን ነቲ ደዲ ሰራሕካዮ ከዓ ሴቭ እንዳበልካ ትኸይድ ኣለኻ ማለት እዩ፣ ከይጠፍኣካ። ስለዚ ኣብዚ መጀመርያ ሴቭ ከይበልኩ ከለኹ ዋላ ሴቭ እንተ ደኣ ክሊክ ኢለ ናብ ሴቭ ኣዝ እዩ ዝነጥር ኣውቶማቲካሊ ማለት እዩ። ሴቭ ክብላ ተደልየ ኣነ ናብ ሴቭ ኣዝ ይነጥር። ስለምንታይ? ክሳብ ሕጂ ሴቭ ስለ ዘይበልኩ ማለት እዩ። ስለዚ ሴቭ ኢለ እንተ ደኣ ኣነ ሴቭ ክገብሮ ደልየ፣ ለሰይ ዲስ ኮምፒውተር ኢለ ኣብ ዴስክቶፕ እንተ ደኣ ሴቭ ክገብሮ ደልየ፣ ወርድ ዶክ ኢለ እንድሕር ሴቭ እብሎ ኣለኹ ሕጂ ኩሉ ግዜ እቲ ኣብዚ ሕጂ እንታይ መፅለይ ኣሎ? ወርድ ዶክ ኢሉ እቲ ኣብቲ ታይትል ባር ዝበልናዮ እቲ ሽም ናይቲ ፋይል መፅለይ ኣሎ ማለት እዩ። ስለዚ ይምለስ ናብዚ። ድሕሪ ሕጂ ሓንሳብ ሴቭ ስለ ዝበልክዎ ሴቭ እንዳበልኩ ጥራሕ ክኸይድ ይኽእል እየ ማለት እዩ። ፕሪንት ክንብል ከለና ኦልሬዲ ስራሕና ወዲእና ፕሪንት ክንገብሮ ምስ ንደሊ ማለት እዩ። ኣብዚ ሕጂ ፕሪንት ምስ ኣተና ኦልሬዲ ኮምፒውተርና ምስ ፕሪንተር ኮኔክት ኮይና ከም ዘላ ኢና ንሓስቦ ማለት እዩ። ክንደይ ኮፒስ ንደሊ፣ ብናይ ዓይነት እቲ ሰቲንግ ናትና ሴት ብምግባር ከዓ ፕሪንት ንብላ ማለት እዩ። ሼር ክንብል ከለና ከዓ ናብ ምናልባት እቲ ንሕና ንሰርሖ ዘለና ዶኩሜንት ብኢሜይል ወይ ከዓ ብኢንተርኔት ክንሰዶ ንደሊ ምስ ዝኸውን ኢና ሼር ንጥቀመሉ። ኤክስፖርት ክንብል ከለና ከዓኒ እንታይ እዩ፣ ብምንታይ ዓይነት ፎርማት ኢና ሴቭ ክንገብሮ ንደሊ። ኣብ ዝሓለፈ እዋን ብዛዕባ ፋይል ክንመሃር ከለና ፋይል ፎርማት ተማሂርና ነርና። እንታይ ማለት እዩ እዚ ከዓ? እንታይ ዓይነት ኤክስቴንሽን ኣለዎ? ንኣብነት ንሙዚቃ ትህቦ ፋይል ኤክስቴንሽን፣ ንቪድዮ ትህቦ ፋይል ኤክስቴንሽን፣ ንፅሕፈት ትህቦ ፋይል ኤክስቴንሽን ነናቱ ፍልይ ኣለዎ ኢልና ኢና። ስለዚ ኣብዚ ከዓ እንታይ ዓይነት ፋይል ፎርማት ኢና ንህቦ ኢና ንመርፅ። PDF ዲና ንደሊ ዋላ ዶኩሜንት ዲና ንደልዮ? እቲ ንሕና እንደልዮ መሪፅና ኤክስፖርት ንብሎ ወይ ከዓ ብኸምኡ ክነውፅኦ ሴቭ ክንገብሮ ክንደሊ ከለና ኢና ንጥቀመሉ ማለት እዩ። እዚ ክሎዝ ክንብል ከለና ሲምፕሊ ነቲ ዘለናዮ ንብምሉእ ነቲ ማይክሮሶፍት ዘይኮነ ነቲ ዘለናዮ ዶኩሜንት ክንዓፁ ክንደሊ ከለና ማለት እዩ። ሞር ክንብል ከለና እዚ ምስቲ ማይክሮሶፍት ወርድ ዝተሓሓዝ እዩ። ካስተማይዝ ክትገብሮ ትደሊ ሴቲንግ ማለት እዩ። እዚ ብዛዕባ እቲ ንስኻ ክትጥቀመሉ ትደሊ ላንጉጅ ኣብቲ ማይክሮሶፍት ወርድ ከምኡታት ዝኣመሰሉ ካስተማይዝ ክትገብረሉ ትደሊ ሴቲንግ እዩ ማለት እዩ። ንሕጂ ኣየድልየናን እዩ። ንሕጂ ናበይ ክንምለስ ኢና? ብላንክ ዶኩሜንት ኢልና ናብ ሜይን ፔጅ ክንምለስ ኢና ማለት እዩ። ስለዚ እቲ ኣብ ፋይል ክንገብሮ ንኽእል ጀነራሊ እዚ እዩ። ስለዚ ካብዚ ጀሚርና ንነፍሲ ወከፍ ካልእ ታብ ክንርኢ ኢና ማለት እዩ። ኦኬ፣ ሕጂ መጀመርያ ድሕሪ ፋይል ቀፂሉ ዝመፀልና ሆም እዩ። ሆም እንታይ እዩ ኢልና ነርና? ሓደ ካብቶም ታብ ዝበልናዮም እዩ ማለት እዩ። ሓደ ካብቶም ታብ ክኸውን ከሎ ነፍሲ ወከፍ ታብ ከዓ እንታይ ኣለዎ? ኣብ ትሕቲኡ ሪበን ኣለዎ ኢልና ነርና። ነፍሲ ወከፍ ሪበን ከዓኒ ኣብ ግሩፕስ ዝተመቓቐለ እዩ ኢልና። ደን ሕጂ በዚ መጀመርያ ክንጅምር ድሕሪ ኮይና ኣብ ትሕቲ ሆም እንታይ ኣለውና? ኣብዚ ጎኒ እዚ ምናልባት ካት ኣለና፣ ኣብዚ ኮፒ ኣለና፣ ፎርማት ፔይንተር ኣለና፣ ኣብዚ ከዓ ፔስት ኣለና ማለት እዩ። ሕጂ ኣብዛ ክሊፕቦርድ ትበሃል ዘላ ቦታ ወይ ከዓ ግሩፕ እዚአን ኣርባዕተ ኣለዋ። እንተኾነ ግን ካትን ኮፕን ኣይሰርሕን እዩ ዘሎ። ስለምንታይ? ኣብዚ ተደጋጋሚ ክንሪኦ ስለ ዝኾንና እዚ ዓይነት ነገራት መጀመርያ መብርሂ ክንህበሉ። ካት፣ ኮፒ ወይ ከዓ ዝኾነ ነገር ኣሎ ግን ከዓ ክሰርሕ ዘይክእል እንድሕር ኮይኑ እንታይ ማለት እዩ? ክሳብ ሕጂ ኣብዚ ዝኾነ ነገር ኣይፀሓፍናን ዘለና። ድሕር ደይፀሓፍና ካትን ኮፕን ዘድልና ከዓ ምስ ፀሓፍና እዮም ዘድልዩና። ወይ ከዓ ምክንያቱ ካት ምባል ኮፒ ምባል ርኢናዮ ነርና ኣብ ዝሓለፈ እዋን። ንሓደ ነገር ኮፒ ክትብሎ ከለኻ ከም ዘለዎስ ኮፒ ናቱ ቅዳሕ ናቱ ሃብኒ ማለት እዩ። ካት ክትብል ከለኻ ከዓ ነዚ ዘሎ ደምሲስኪ እቲ ኮፒ ግን ኣብቲ ዝደለኽዎ ነገር ውሰደለይ ማለት እዩ። ንኣብነት ሕጂ ለሰይ ኦኬ፣ ሕጂ ሄሎ ወርልድ ኢልና ኣለና። ንኣብነት ሒፍና ስለ ዘለና ኣብዚ ስቲል መፂ ድዩ እቲ ካት ወይ ከዓ ኮፒ? ኣይመፅን። ስለምንታይ? ምክንያቱ ኮፒ ክትብል ወይ ከዓ ካት ክትብል ኦፍኮርስ ክትፅሕፍ ክትክእል ኣለካ፣ ግን ከዓ መፅሓፍካ ጥራሕ ዘይኮነ እቲ ኮፒ ክትገብሮ ደሊኻ ዘለኻ ወይ ከዓ ካት ክትገብሮ ደሊኻ ዘለኻ እንታይ ክኸውን ክኽእል ኣለዎ? ሰሌክት ክኸውን ክኽእል ኣለዎ ማለት እዩ። ስለዚ ለሰይ ነዚኣ ወርድ እንተ ደኣ ሰሌክት ገይረያ ሕጂ ኮፒ ክኸውን ይኽእል እዩ፣ ካት ከዓ ክኸውን ይኽእል እዩ ማለት እዩ። ስለዚ ክቐድሖ ክእል እየ፣ ክድምስሶ ከዓ ካት ከዓ ክገብሮ ክእል እየ ማለት እዩ። እንተ ደኣ ኮፒ ኢለዮ ወላ ሓንቲ እታ ኮፒ ኮይና ትለያ ኣላ። ለሰይ እንድሕር ስፔስ ኢለ ፔስት እንድሕር ክብላ ኮይኑ ሕጂ ከም ዘላታ እታ ወርድ መሊሳ ከዓ ፔስት ክትገብረላ እያ ማለት እዩ። እንተ ደኣ ክድምስሳ ደልየ ከዓ ወይ ከዓ ካብዛ ኣሊኺ ክብላ እንድሕር ኮይነ ከዓ ካት ይብላ ማለት እዩ። ካት ተኢለ ሕጂ ኦልሬዲ ኣልያ ትለያ ኣላ። ግን ኮፒ ናታ ኣላ። እንተ ደኣ ኮንትሮል V፣ ሶሪ፣ ኮንትሮል V ወይ ከዓ ፔስት እንተ ደኣ ኢለያ ከዓ ሴቭ ኮይና ትለያ ኣላ ማለት እዩ። ስለዚ ኣብዚኣ ክንሰርሓ እንኽእል ብካትን ኮፕን ኩሉ ግዜ እንታይ እዩ? ደምሲስኪ ውሰድለይ ወይ ከዓ ኮፒ ተኮይኑ ከዓ ከም ዘለዎ ናቱ ቅዳሕ ሃብኒ ንብል ኣለና ማለት እዩ። ስለዚ ካት፣ ኮፒ፣ ፔስት እዚ ኢና ንገብረሉ ኣብቲ ንገብሮ ኩሉ ዓይነት ኣብ ውሽጢ ዶኩሜንት፣ ኣብዛ ዶኩሜንት እዚኣ ንገብሮ ኮፒ ክንገብሮ፣ ካት ክንገብሮን ፔስት ክንገብሮ ንኽእል ማለት እዩ። እዚኦም ከምቲ ቤዚክ ወይ ከዓ ብቐፃሊ ንሰርሖም ከም ምዃኖም እዮም ኣብ ክሊፕቦርድ ኣብ መጀመርያ መፂኦምና ዘለዉ ማለት እዮም። ፎርማት ፔይንተር ንብል ኣለና ማለት እዩ። ሕጂ ኩሉ ግዜ ኣብ ማይክሮሶፍት ወርድ ፅቡቕ ነገሩ እንታይ እዩ? ምናልባት ንሕና ነቲ ትምህርታዊ መልክዕ ጥራይ ነቲ ስራሕ ናይቲ ነፍሲ ወከፍ ታብ፣ ነፍሲ ወከፍ ኣብዚ ዘሎ ኣክቲቪቲ ክንሪኦ ንኽእል ኢና። ግን ዲቴይል ምስ ንደሊ እንተ ደኣ እቲ ናትና ካርሰር ኣምፂና ኮፍ ኣቢልናዮ ኩሉ እቲ ዲቴይል ብዛዕባ እቲ ነፍሲ ወከፍ ነገር ይነግረና እዩ ማለት እዩ። ሕጂ ብዛዕባ ቦልድ ተምፅኤ ቦልድ እንታይ ከም ዝገብረለይ ይነግረኒ ማለት እዩ። ስለዚ ፎርማት ፔይንተር ክብል ከለኹ እንታይ ማለት እዩ? ከምቲ ንሪኦ ዘለና ልክዕ ከም ሓደ ከምዚ ብራሽ ዓይነት ኣብ ጎኒ ኣለዎ ማለት እዩ። እዚ እቲ ንሕና እንገብሮ ኤዲት ንኣብነት ለሰይ ኣብዚ ኣለና ማለት እዩ። ሕጂ እዚኣ ኣነ ቁሩብ ኤዲት ክገብረላ ይኽእል ማለት እዩ። ንኣብነት ቦልድ ገብሮ፣ ኢታሊክስ ኣለኒ፣ ከለርድ ገይረ ኣለኹ ማለት እዩ። ስለዚ ፎርማት ፔይንተር ንምንታይ እዩ ዘድልየኒ ሕጂ? እዚ ኣብዚ ገይረዮ ዘለኹ ኣብዚኣ "What is a computer" ዝብል ዘሎ እቲ ፅሕፈት ይኹን እቲ ናቱ ዲዛይን እቲ ከለሪንግ ኩሉ እዚ ገይረዮ ዘለኹ ፎንት ታይፕ እዩ ወይ ከዓ ሓደ ነገር ገይረሉ ኣለኹ ማለት እዩ። ስለዚ ነዚ ከም ዘለዎ ክቐድሖ እንተ ደኣ ደልየ ንኣብነት ናብዚኣ ብምልእታ እዛ ናብዚኣ ናብዛ ፓራግራፍ እዚኣ ክስግሮ እንተ ደኣ ደልየ ኣብ ክንዲ ልክዕ ሰሌክት ገይረ ነዚ በብሓደ ቦልድ ሽዑ ኢታሊክስ ሽዑ ከምዚ ኩሉ ሽዑ ከለር እንዳገበርኩ ዝኸይድ እንታይ ክገብሮ ክእል? ሲምፕሊ ካብዚ ብራሽ ኢልና ምሽ ሓቀይ ካብዚ ልክዕ ካብዚ ነዚ ሰሌክት ይገብሮ እሞ ሽዑ ነቲ ብራሽ እንታይ ይገብሮ? ክሊክ ይገብር ማለት እዩ። ስለዚ ልኸይለይ ይብል ኣለኹ ማለት እዩ። ስለዚ ኣብቲ ዝመፀኹ ኣብቲ ዝደለኹ ፓራግራፍ ብምምፃእ እንታይ ይገብር? ሰሌክት ይገብሮ እሞ ሽዑ ልክዕ በዚ ዓይነት እዚ ሕብሪ በዚ ዓይነት እዚ ፎርማት ነዚኣ ፓራግራፍ እዚኣ ግበርለይ ይብል ኣለኹ ማለት እዩ። ስለዚ ነታ ብራሽ ሰሌክት ገይረ ድሕር ፈነያ ልክዕ እንታይ ኮይኑ ኣሎ ሕጂ? እዚ ኣብዛ "What is a computer" ዝገበርክዎ ኩሉ ዓይነት ኣክቲቪቲ ኩሉ ዓይነት ፎንት ንበሎ እቲ ፎንት ሳይዝ ይኹን ፎንት ከለር ይኹን ኩሉ እቲ ዝገበርናዮ ንጥፈታት ከም ዘለዎ ክቕድሓለይ ምስ ዝደሊ እየ ፎርማት ፔይንተር ዝብላ ማለት እዩ። ስለዚ ካልእ ስራሕ የብላ። እንታ ፎርማት ፔይንተር ትበሃል ዘላ ነቲ ንስኻ ልክዕ ከምዚኣ ግበርለይ ክትብል ኢልካ ትገብሮ ማለት እዩ። ንኣብነት ለሰይ ኣብዚ "A brief history and explanation" ዝብል ዘሎ ፍልይ ዝበለ ካልእ ከለር ድሕር ሂበዮ ለሰይ ብሉ ሳይዝ ገይረ ኣለኹ፣ ኣንደርላይንድ፣ ኢታሊክስ ለሰይ እዚ ኣክቲቪቲ እዚ ሂበዮ ኣለኹ ማለት እዩ። ሕጂ ልክዕ ከምዚ ዓይነት ሕጂ እዚ ንክልተ ነገር እዩ። ሓደ እቲ ስራሕ ከቐልጥፈልካ ክእል ወይ ከዓ ብቕልል ዝበለ ክትገብሮ ትኽእል። ካልኣይ ከዓኒ ሓደ ዓይነት ፎርማት ክትገብረሉ ምስ እትደሊ እንታይ ትገብር ማለት እዩ? ሲምፕሊ ፎርማት ፔይንተር ትጥቀም ማለት እዩ። ሕጂ ፎርማት ፔይንተር ብኸመይ ኢና ንጥቀም ንብል ዘለና? ካብታ ክንወስዳ ለለና ዘለና ዲቴይል፣ ንኣብነት ኣብዚኣ እታ "A brief history and explanation" ትብል ዘላ ሰሌክት ንገብራ ማለት እዩ። ስለዚ ንዓ ሰሌክት ምስ ገበርናያ ብራሽ ግበርለይ ነዚኣ ክንብል ምእንታን ክሊክ ንገብር ኣብዚኣ ብራሽ። ሽዑ ኣብቲ ዝደለናዮ ከይድና ንለኽዮ ማለት እዩ። ለሰይ ምእንታን ካብዚ ፔጅ ከይንወፅእ ካብዚኣ "History of computers" ትብል ዘላ ፓራግራፍ ልክዕ ነዚኣ ልኸይለ ኢለ እያ ማለት እዩ። ስለዚ ሰሌክት ገይረ ጥራሕ ምስ ገደፍኳ ከምታ ዘላታ ፎርማት ናታ ብምልኡ ከለር ይኹን ዋላ እቲ ካልእ ዓይነት ዝገበርክዎ ኤዲት ምስኡ ኸይድ ማለት እዩ። ስለዚ እታ ስራሕ ናይ ፎርማት ፔይንተር ኣብዚኣ እያ። ስለዚ ኣብ ውሽጢ ሆም ክንፈልጠን ዘለና ከመይ ጌርና ኮፒ ንገብር፣ ካት ንገብር፣ ፔስት ንገብርን ከምኡውን ፎርማት ፔይንተር ማለት እዩ። ስለዚ ብድሕሪ እዚ ናበይ ክንከይድ ኢና? ናብ ፎንት ግሩፕ ክንከይድ ኢና ማለት እዩ። ፎንት ግሩፕ ሕጂ እቲ ቀንዲ ወይ ከዓ እቲ ብብዝሒ ንጥቀመሉ ነገራት ዘለዎ ግሩፕ ማለት እዩ። ስለዚ ኦኬ፣ እንታይ ክንርኢ ኢና ኣብዚ? ንነፍሲ ወከፎም ሓደ ብሓደ ክንሪኦም ኢና። ንኣብነት መጀመርያ ዘለና እንታይ እዩ? እንታይ ዓይነት ፅሕፈት ታይፕ ወይ ከዓ ፎንት ታይፕ ኢና ንደሊ ኢና ንብል ዘለና ማለት እዩ። ስለዚ እንተ ደኣ ኩሉ ግዜ ከምቲ ዝበልኩኹም እንተ ደኣ እታ ከርሰር ኮፍ ኣቢልናያ ሾርትካት ናቱ ይህበና፣ እንታይ ዓይነት ስራሕ ከም ዘለዎ ከዓ ይነግረና ማለት እዩ። ስለዚ ክንርስዖ ከለና እንታይ ምዃኑ ክንሪኦ ንኽእል ኢና ብቐሊሉ ማለት እዩ። ስለዚ ኣብዚ ክሊክ እንተ ደኣ ገይረ ብዙሕ ዓይነት ኦፕሽን ክህበኒ እዩ። ስለዚ እንታይ እየ ዝደሊ ኣለኹ? ኣነ ነቲ ዝደለኽዎ ኣቐዲመ ዝፀሓፍክዎ እንድሕር ኮይኑ፣ let's say "What is a computer" ይብል ኣሎ፣ ሰሌክት ገብሮ። ስለዚ ኣብዚ ብምኻድ ዝደለኽዎ ዓይነት ፅሑፍ ይቕይር ማለት እዩ። ክቕይሮ እንከለኹ እውን ምናልባት እዚኣ ሕጂ ስለ ዘላ እታን ክጥዕመና ነዚኣ ሰሌክት ክንገብራ ኢና። ሕጂ ነዚ "A brief history and explanation" ትብል ዘላ ነዚኣ እንታይ ዓይነት ፎንት ታይፕ ንህባ ክንመርፅ ኢና ማለት እዩ። መጠን ክትረኣየና ኢለ ኢና ቀይረያ። ነፍሲ ወከፍ ፎንት ታይፕ ሰሌክት ክገብር እንከለኹ ንሳ ከዓ ከመይ ምዃኑ ተርእየኒ ኣላ ማለት እዩ። Let's say ኣርያል ብላክ እንድሕር ደልየ ኣነ ልክዕ ከምዚኣ እያ። So ክሊክ ክገብር ንዓ መሪፃትለይ ኣላ ማለት እዩ። ሕጂ ኣብዚ ክፈልጦ ዘለና ኩሉ ግዜ እንተ ደኣ እታ ከርሰር ማለት፣ ከርሰር ማለት እዚኣ ብሊንክ ትገብር ዘላ ላይን ማለት እዩ። እዚኣ ካብታ ዘላታ ክቕፅል እንተ ደኣ ኮይነ ነቲ ምስኡ ለጊቡ ዘሎ ፎንት ታይፕ እያ ትሕብረኒ ማለት እዩ። ሕጂ ኤክስፕላኔሽን ኢላ መወዳእታ ምስኣ እታ ከርሰር ናተይ ለጊባ ኣላ። Let's say ስፔስ ኢለ እንተ ደኣ ግሩፕ ክብል ኮይነ ልክዕ ምስኡ ዝኸይድ ምስቲ መሪፀዮ ዘለኹ ፎንት ታይፕ ይኹን ዋላ እቲ ናቱ ፎርማት ልክዕ ምስኡ እዩ ዝኸይድ ማለት እዩ። እንተ ደኣኒ let's say ነዚኣ ይደምስሳ ኣብ ውሽጢ "What is a computer" ዝብል ዘሎ ሕጂ ብፍልይ ዝበለ ፅሕፈት ተፃሒፉ ኣሎ። ኣብኡ ኣትየ ኢታሊክስ ኣሎ፣ ንባዕሉ እቲ ሳይዝ ይኹን ካሊብሪ ዘሎ እቲ ታይፕ ከዓኒ ኮምፒውተር ኢለ፣ "What is a computer" ኢለ ከርሰር ያላ ስፔስ ኢለ እንተ ደኣ ክፅሕፍ ኮይነ ከዓ let's say ግሩፕ እንተ ደኣ ኢለ እንታይ እያ ትፅሓፍ? ልክዕ ምስቲ ቅድሚኡ ዘሎ ታይፕ ፎርማት እዩ ዝፅሓፍ ማለት እዩ። ስለዚ ንዝኾነ ይኹን ታይፕ ፎርማት ክትህብ እንከለኻ ምስቲ ንስኻ ፅሒፍካዮ ዘለኻ እዩ ዝኸይድ ማለት እዩ። እዚ ኣብ ግምት ክነእትዎ ክንክእል ኣለና። ስለዚ እቲ ፎንት ታይፕ ብኸምዚ ንቕይር እንተ ደኣ ኢልና ብድሕሪኡ እንታይ እዩ ዝመፃልና? ፎንት ሳይዝ ማለት እዩ። ፎንት ሳይዝ ማለት ከዓኒ ዓቐን ወይ ሳይዝ ናይቲ ፅሑፍ ማለት እዩ። ንኣብነት ኣብዚ ኩሉ ካብ 8 ኢሉ ክሳብ 72 ኣለና ማለት እዩ። ምናልባት ሰሌክት ክንገብሮ ኣለና ቅድም። ንኣብነት "What is a computer" ሰሌክት ገይረ ኣለኹ። ስለዚ እቲ ሳይዝ ናቱ ክዓብየለይ እንተ ደኣ ደልየ፣ ሕጂ እንታይ ኣሎ? ድሕሪ መጀመርያ ሰሌክት ክገብሮ ከለኹ ክዕዘበሉ ድኽእል እንታይ ኣሎ? ሰሌክት ምስ ገበርኮ 11 ኣሎ ሓቀይ። ስለዚ ሰሌክት ኮይኑ 11 ኮይኑ ኣሎ ማለት እዩ። ካብኡ ክዓቢ ከሎ ከመይ እዩ እቲ ሳይዙ ምስቲ ካልእ ክርእየኒ ልክዕ ከምዚ ኢሉ ይመፃለይ ማለት እዩ። Let's say እንተ ደኣ 22 ወይ 20 እንተ ደኣ ሰሌክት ገይረ እቲኣ ሰሌክት ዝገበርኳ ሳይዝ ናታ ዓቢ ማለት እዩ። ሳይዝ ተዓቢ ናታ ካልእ ፎርማት ግን ከም ዘለዎ እዩ ማለት እዩ። ንኣብነት ቦልድ ነይሩ ኢታሊክስ ከም ዘለዎ እዩ ዝኸውን ማለት እዩ። ስለዚ እቲ ሳይዝ ከዓ ብከምዚ ጌርና ክንዕብዮ ንኽእል ማለት እዩ። እዚኣ ከዓ ፎንት ሳይዝ ትበሃል ማለት እዩ። ድሕሪኡ ኣብ ጎኒ እንታይ ይፀንሐና? ኢንክሪዝ ፎንት ሳይዝ ከምኡውን ዲክሪዝ ፎንት ሳይዝ እዩ ዝብለና ማለት እዩ። እዚ ሕጂ ልክዕ ሰሌክት ንገብሮ እቲ ዝደለናዮ፣ ኢንክሪዝ ፎንት ሳይዝ ተኢልናዮ ካብቲ ዘለዎ እንዳዓበየ ኣውቶማቲካል ማለት እዩ። ኣብዚ ኣቲና ኢና ንመርፅ ነርና። ኣብዚ ከዓኒ እንተ ደኣ ከም ዘለዎ ነብል ኮይና ነታ ዘላ ቁፅሪ ነተን ኣብዚ ዘለዋ በብክልተ ዝዓብያ ዘለዋ ንዐአን ትውስኸልና ማለት እዩ። ወይ ከዓ ኣብ ጎና ዘላ ከዓ ኢንክሪስ ሳይዝ ስሞል ትብለላ። ኣብዚ እንድሕር እንተሊና ትንእሰላ ማለት እዩ። ብከምዚ ከዓ ሲምፕሊ ክነንእሶ ንኽእል ማለት እዩ፣ ነቲ ሰሌክት ጌርናዮ ዘለና። እዚኣ ኣብ ግምት ክነእትዋ ኣለና ማለት እዩ። ኦኬ፣ እዚ እንድሕር ርኢና ብድሕሪኡ ኣብ ጎኒ ናቱ ከዓ እንታይ ኣለና? ቼንጅ ኬዝ ይብለና ኣሎ። ኬዝ ክንብል ከለና ኣብዚ ሕጂ ካፒታል ሌተር ዋላ ስሞል ሌተር ማለት እዩ። ንኣብነት ዝፀሓፍናዮ ፅሑፍ ኩሉ ብካፒታል ሌተር ክኾነልና፣ ኩሉ ብስሞል ሌተር ክኾነልና፣ ወይ ከዓ መጀመርያ ጥራይ ብካፒታል፣ እቲ መጀመርያ ቃል ኣልፋቤት ናይቲ ወርድ ካፒታል፣ እቲ ካልእ ከዓ ስሞል ሌተር ክኾነልና ተደሊና ኣብዚኣ ቼንጅ ኬዝ ትብል ዘላ ኢና ንኣቱ ማለት እዩ። ስለዚ እዚኣ እንድሕር ክሊክ ጌርና ኦፕሽንስ ኣለና ማለት እዩ። ሕጂ ሰንተንስ ኬዝ ተኢልናዮ ልክዕ ከምዚ ተፃሒፍና ዘሎ ኮይኑ እንታይ ንገብር? ወላ ሓንቲ ለውጢ የምፃልናን እዩ ማለት እዩ። ምክንያቱ መጀመርያ ወርድ፣ መጀመርያ ኣልፋቤት ናይቲ ወርድ ካፒታል ሌተር ክኾነልና ኢና ንብል ዘለና ማለት እዩ። እንተ ደኣ ኩሉ ካፒታል ክኾነልና ደሊናዮ ኣፐር ኬዝ ብለና ኣሎ፣ ኩሉ ካፒታል። ዋት ኢዝ ኤ ኮምፒውተር? ንኩሉ ደምሲስና በብሓደ ዘይኮነ ኩሉ ካፒታል ክንቅይሮ ንኽእል ማለት እዩ። ኩሉ ስሞል ሌተር ተደሊናዮ ከዓ ኩሉ ሎወር ኬዝ ንብሎ፣ ኩሉ ከዓ ስሞል ሌተር ክኾነልና ኣሎ ማለት እዩ። እዚ ሕጂ ነቲ ሰሌክት ጌርናዮ ዘለና ቦታ ጥራይ እዩ። ንኩሉ እንድሕር ደሊና ንብምሉእ ሰሌክት ክንገብሮ ንኽእል ኢና ማለት እዩ። ስለዚ ኣብዚ ዝተፈላለየ ነናትሎ ካፒታላይዝ ኢች ወርድ ብለና። ሕጂ ምናልባት ነፍሲ ወከፍ ወርድ ኣብታ ሰሌክት ጌርናዮ ዘለና ካፒታላይዝ ክንገብር ተደሊና ከዓ ካፒታላይዝ ኢች ወርድ ንብሎ፣ then ካፒታላይዝ ገብረልና ማለት እዩ። ስለዚ ዋት ኢዝ ኤ ኮምፒውተር ኩለንተን ወርድስ እንታይ ኮይነን ኣለዋ? ካፒታላይዝድ ኮይነን ኣለዋ ማለት እዩ። ብድሕሪኡ ሓንቲ እንታይ ኣለና? ቶግል ኬዝ ዝበሃል ኣለና። እዚ ከዓኒ ንቡር ኣፀሓሕፋ ኣይኮነን፣ ቶግል ዝበሃል እዩ። ግን ቀዳማይ ኣልፋቤት ጥራሕ ስሞል ሌተር ክኸውን፣ እቲ ብድሕሪኡ ዘሎ ብምሉኡ ካፒታል ሌተር ክኸውን እዩ ዝብለና ዘሎ። ክንፈልጦ ስለ ዘለና እምበር እዚ ብልክዕ ኣብ ምንታይ ኢና ንጥቀመሉ ኣይደኖ፣ ግን ክንቅይሮ ንኽእል ኢና ሲምፕሊ ማለት እዩ። ስለዚ ካፒታላይዝ ኢች ወርድ እቲ ኖርማል ንፅሕፈሉ እዩ፣ ናብኣ መሊሰ ኣለኹ ማለት እዩ። ስለዚ እዚኣ ከዓ እንታይ ትበሃል? ቼንጅ ኬዝ ትበሃል ማለት እዩ። ስለዚ እንታይ ዓይነት ስታይል ናይ ኣፀሓሕፋ ኢና ንደሊ ኣውቶማቲካሊ ንቕይረላ ማለት እዩ። ብድሕሪኡ ኣብ ጎኒ ዘላትና ኣብዚ እንታይ እያ? ክሊር ኦል ፎርማቲንግ ትብል። እዚኣ ከዓ እቲ ኩሉ ክንገብሮ ዝፀናሕና ፎርማቲንግ፣ ፎርማቲንግ ክንብል ከለና ሕጂ እቲ ንቕይሮ ዘለና ማለት እዩ። ሳይዝ ክኸውን ይኽእል፣ ታይፕ ናይቲ ፅሕፈት ክኸውን ይኽእል፣ ከለር ዝገበርናዮ ብምሉኡ ንዕኡ ክሊር እያ ትገብሮ፣ ከም ዘይነበረ ወይ ከዓ ናብቲ ዲፎልት፣ ናብቲ ኖርማል ዝነበሮ እያ ትቕይሮ ማለት እዩ። ሕጂ እዛ ቃል፣ እዛ ፅሕፈት እዚኣ ዋት ኢዝ ኤ ኮምፒውተር እንታይ እያ? ብዙሕ ቦልድ ጌርና ኣለና፣ ኢታሊክስ ጌርና ኣለና፣ ዋላ ሕጂ እውን ኣንደርላይን ክንውስኸላ ንኽእል ኢና፣ ሜይቢ ከለር ክንገብራ ንኽእል ኢና፣ ሳይዝ ናታ፣ ዓይነት ፅሑፍ ኩሉ ኣለዋ። ስለዚ እዚኣ ክሊር ኦል ፎርማቲንግ ትብል ደላ እንታይ እያ ትገብረልና? ንብምሉእ ነቲ ዝገበርናዮ ትመልሶ ወይ ከዓ ትድምስሶ ማለት እዩ። እንድሕር ክሊክ ጌርናያ፣ ለሰይ ሰሌክት ጌረ ክሊር ጌረ ኣለኹ፣ ናብታ ናይ ቀደም መጀመርያ ዝነበረታ 11 ሳይዝ፣ ካሊብሪ ቦዲ፣ ብምሉእ እቲ ቦልድ፣ ኢታሊክስ፣ ኣንደርላይን ዝነበረ ከዓ ብምሉኡ እንታይ ጌራቶ? ደምሲሳቶ ማለት እዩ። እዚኣ ሲምፕሊ ነቲ ንሕና ከፊትና ነቲ ዝገበርናዮ ኩሉ ዓይነት ፎርማት ብሓንሳብ ትድምስሰልና ማለት እዩ። ኣብዚ መጀመርያ ብዛዕባ ኣብዚ ክሊፕቦርድ ክንበፅሕ ከለና ፎርማት ፔይንተር እንታይ ኢና ኢልናዮ ነርና? ፎርማት ፔይንተር ነቲ ኣብኡ ዘሎ ፎርማት እንታይ ብምሉኡ ብሓንሳብ ናብቲ ዝደለናዮ ብራሽ ጌራ ተስግረልና ኢልናዮ ነርና። እዚኣ ከዓ ብኣንፃሩ እንታይ ትገብረልና ኢና ንብል ዘለና? ንብምሉእ ነቲ ዝገበርናዮ ፎርማት ብሓንሳብ ኣልያ ነቲ ፅሕፈት ከምቲ ዝነበሮ ናብቲ ዝነበሮ መጀመርያ ትመልሶ ማለት እዩ። እንታይ ኢና ጌርና? ከምዚኣ ኢላ ነይራ። ሲምፕሊ ክሊክ ምስ ገበርኩዋ ጥራይ ክሊር ኦል ፎርማቲንግ ስለ ዝኾነ እንታይ ትኸውን ኣላ ማለት እዩ? ንብምሉእ ነቲ ፎርማት ዝገበርናዮ ትድምስሶ ኣላ ማለት እዩ። ኣንፎርቹኔትሊ ሕጂ ብኣ ጌርና ነቲ ዝመለስናዮ ኣይንመልሳን ኢና። እሳ ክሊር መግበሪ ወይ ከዓ መደምሰሲ ነቲ ንሕና ዝገበርናዮ ፎርማት ናብቲ ዝነበሮ መምለሲ ደኣ እምበር፣ ምናልባት ከምኡ መሊስናዮ ፀኒሕና፣ መሊስና ከዓ ክሊክ ምስ ገበርናዮስ ናብቲ ዝነበሮ ትመልሰልና ኣይኮነትን። እንታይ ደኣ ኦልሬዲ ሕጂ እቲ ፎርማት ገይረ ዝፀናሕኩ ተደምሲሱ እዩ። ምናልባት ኣንዱ ኢለ ከም ሾርትካት ክመልሶ ክእል እየ። እሳ ግን መደምሰሲ ደኣ እምበር መምለሲ ኣይንጥቀመላን ኢና ማለት እዩ። ስለዚ እዚኣ ከዓ ክሊር ኦል ፎርማቲንግ ትበሃል ማለት እዩ። ድሕሪኡ ኣቐዲምና እውን ክንጥቀመሎም ዝፀናሕና ኣብ ታሕቲ B፣ I፣ U ኣለውና። እዚኦም እንታይ ማለት እዮም? B ማለት ቦልድ ማለት እዩ። ቦልድ ከዓ እቲ ፅሕፈት እንተ ደኣ ከምዚ ኢሉ ኣሎ፣ ቀጢን ኣሎ ማለት እዩ። ዋት ኢዝ ኤ ኮምፒውተር ኖርማል ኣሎ። እንተ ደኣኒ ቦልድ ክንብሎ ኮይንና ከዓ ርጉድ ዝበለ ታይፕ ክኾነልና ኣሎ ማለት እዩ። ኢታሊክስ ከዓ ልክዕ ከምታ I ዘላቶ ቅንን ዝበለ እዩ ዝገብረልና። ሕጂ ሰሌክትድ ኮይኑ ስለ ዘሎ እቲ ዋት ኢዝ ኤ ኮምፒውተር ቀኒኑ ኣሎ። እንተ ደኣ ዲሰሌክት ገይረዮ ትኽ ኢሉ ኣሎ ማለት እዩ። ስለዚ ኢታሊክስ ከዓ ከምዚ ይስርሓ ማለት እዩ። ሕጂ እንተ ደኣኒ ሃይላይት ኮይኑ ከምዚ ድምቕ ኢሉ ኣሎ፣ ሰሌክት ጌርና ኣለና ማለት እዩ። እንተ ደኣኒ ቦልድ ከምዚ ገይረዮ ኦልሬዲ ነፃ እዩ ዝኸውን። እንተ ደኣ ሰሌክትድ ኮይኑ ኣሎ ከዓኒ ቁሩብ እቲ ሕብሪ ቅይር የብል ማለት እዩ። U ከዓኒ ኣንደርላይን ኣለዋ ወይ ከዓ መስመር ኣለዋ። እዛ መስመር ምስ ንደሊ ንጥቀመሉ እዩ። ኦልሬዲ መስመር ገይረ ኣለኹ። እንድሕር ደይደለኹ ከዓ ክሊክ ክገብር እሞ ይመልሶ ማለት እዩ። ካብዚ ወፃኢ ምናልባት ኣብ ኣንደርላይን ሕጂ ኣብዚኣ ኦፕሽን፣ ካልእ ኦፕሽን ኣለና። እንተ ደኣ ክሊክ ጌርና እንታይ ዓይነት ኣንደርላይን ኢኻ ትደሊ? ሓንቲ ሕንፃፅ፣ ክልተ ደቀቕቲ ሕንፃፅ፣ ነጠብጣብ ከዓ ዝደለናዮ ክንመርፅ ንኽእል ኢና ማለት እዩ። ወይ ከዓኒ ኣብዚ ሞር ኣንደርላይንስ ዝብለና ኣሎ፣ ኣንደርላይን ከለር ዝብለና ኣሎ። ከለር እንድሕር ደሊና ሕጂ ሞር ኣንደርላይን ካልእ ተወሰኽቲ ማለት እዩ። እቲ ዓይነት ርጉድ ዝበለ ድዩ ዳብል ዲና ንደልዮ ዋላ ከምዚ ነጠብጣብ ለሰ እንድሕር ሕጂ ነጠብጣብ ኣነ ሴሌክት ክገብር ደለየ ነጠብጣብ ይብላ፣ ነጠብጣብ ኮይና ኣላ ማለት እዩ። ወይ ከዓኒ ኣንደርላይን ከለር ትብል ዘለኹ ንበይና ነታ ናይ ኣንደርላይን ከለር ካልእ ክቕይር እንድሕር ደልየ ከዓኒ ኣብዚ ብምእታው ዝኾነ ሴሌክት ገብር እሞ ኣንደርላይን ንበይኑ ካልእ ከለር ገይሩሉ ኣለኹ ማለት እዩ። ስለዚ ኣብዚኣ ኣቲና ብዛዕባ ኣንደርላይን ተወሳኺ ነገር ክንረክብ ንኽእል ኢና ማለት እዩ፣ ከም ምርጫና ማለት እዩ። ድሕሪ እዚ እዚኣ ሴሌክት ክንገብራ ኣለና፣ ምክንያቱ ኩሉ እቲ ንገብሮ ኣክቲቪቲ ሴሌክት ጌርና እንታይ ክኾነልና ኣለና ክንቅይር ደሊና ኣለና ስለ ዘድሊ ማለት እዩ። ኣብዚኣ ምናልባት ደቐቕ ኢላ ትኸውን እንታይ ስትራይክ ትሩ ትብል ኣላትና፣ ነተን ኣልፋቤትስ ከም ሕንፃፅ ከም ሓደ ዝደምሰስካዮ ዘምስል ማለት እዩ። ስትራይክ ትሩ ኢና ንብሎ። ንዓ ሴሌክት እንተጌርናዮ ከዓኒ እቲ ሴሌክት ጌርናዮ ዘለና ቴክስት እንታይ ይኸውን ማለት እዩ? ሕንፃፅ ዝግበረሉ ወይ ከም ዝደምሰስናዮ ይኸውን ማለት እዩ። ከምዚ ክንገብረሉ እንድሕር ደሊና፣ ንኣብነት ሕጂ እዚ እንታይ እዩ? ድሕር ንሪኦ ኮይና ኣብ ዝኾነ ይኹን ዋጋ ክንድዚ ነይሩ፣ ሕጂ ግን ክንድዚ ቀይርናዮ ክትብል ኢልካ 100 እንድሕር ነይሩ 100 ነቲ 100 ካንስል ትገብሮ እሞ ሕጂ ግን 80 ኮይኑ ኣሎ፣ 90 ኮይኑ ኣሎ ትብል ማለት እዩ። ምናልባት ኣብ ምንታይ የድልየና እንተኢልና ማለት እዩ። ኣብዚ ብቴክስት ስለ ንሪኦ ዘለና ዘይደለናዮ ክንድምስሶ እምበር ከምዚ ክንገብሮ ኣይንሓስብ ኢና። ስለዚ እዚኣ ከ እንታይ ትበሃል? ስትራይክ ትሩ ትበሃል ማለት እዩ። ስለዚ ክመልሳ እየ። እቲ ቀንዲ ስርሓ እሱ ጥራይ እዩ፣ ምድምሳስ ወይ ከዓ ላይን ምግባር ኣብ ልዕሊ እቲ ቴክስት ማለት እዩ። ድሕሪኡ ኣብዚ ኤክስ ኣብ ትሕቲኡ ቱ ኣሎ፣ ኣብዚ ከዓ ኤክስ ኣብ ርእሲኡ ቱ ኣሎ ማለት እዩ። እዚ ከዓኒ እንታይ ኢና ንብሎ? ሳብስክሪፕት ኤንድ ሱፐርስክሪፕት ኢና ንብሎ ማለት እዩ። ሕጂ ሳብስክሪፕት ክንብል ከለና ንሓደ ኣልፋቤት ወይ ከዓ ንሓደ ዝፀሓፍናዮ ነገር ኣብ ትሕቲኡ እንታይ ክንፅሕፍ ንኽእል ኢና ደሊና ደልና ማለት እዩ። ስለዚ let's say "What is a computer?" ትብል ደላ ኣብዚ። መብዛሕትኡ እዋን ከምዚ ዓይነት ፅሑፍ ኣብ ምንታይ ኢና ንደልዮ እንድሕር ኢልና፣ let's say መብዛሕትና ንፈልጦ እንታይ ኣሎ? H2፣ ሶሪ፣ H2O። እዚ ከም ምንታይ ኢና ንፈልጦ ድሕር ኢልና፣ ከም ናይ ኬሚስትሪስ ናይ ዋተር ማለት እዩ። ሓቀይ H2O ክንብል ከለናስ ክልተ ሃይድሮጅን ሓደ ኦክሲጅን ክንብል ከለና ኢና። ግን እቲ O ማዕሪኡ ከምዚ ጌርና ኣይንፅሕፎን ኢና። ከመይ ንፅሕፎ ንፈልጥ ኢና። ከምዚ ክንፅሕፍ ክንደሊ ከለና ኢና እዚ ሱፐርስክሪፕት ኤንድ ሳብስክሪፕት ንገብር ማለት እዩ። እዚ ኣብ ርእሲኡ ዘሎ ሱፐርስክሪፕት እዩ፣ እዚ ከዓ ሳብስክሪፕት ማለት እዩ። ሕጂ እታ ቱ ኣብ ታሕቲ ኣላ ማለት፣ ስለዚ ነታ ቱ ከምኡ ክንገብር ምስ ንደሊ ከመይ ገይረ ክፅሕፎ ክኽእል ኣለኒ? ሕጂ ንኣብነት ሃይድሮጅን ኢለ ኣለኹ፣ ብድሕሪኡ ሳብስክሪፕት A ክፅሕፍ ደልየ፣ ቱ ማለት እዩ። ነታ ሳብስክሪፕት ክሊክ ገይረ ኣለኹ፣ ሽዑ ቱ ይገብር። ድሕሪኡ ኖርማል A ክፅሕፍ ዝደሊ፣ ሳብስክሪፕት ኣይኮነትን፣ ሽዑ ነታ ሳብስክሪፕት ይመልሳ። And then ብድሕሪኡ O ይፅሕፍ ማለት እዩ። ስለዚ H2O ከዓ ትኾነለይ ማለት እዩ። ስለዚ ሳብስክሪፕት ክበሃል ከሎ ከዓኒ ካብቲ ኖርማል ፅሑፍ ንእስ ዝበለ ፅሑፍ ክንፅሕፍ ክንደሊ እንከለና ንፅሕፈሉ ማለት እዩ። እቲ ሱፐርስክሪፕት ዝብል ከዓኒ ከምኡ ኣብ ላዕሊ ንፅሕፎ ማለት እዩ። እዚ ከዓ መብዛሕትኡ እዋን ምስ ማትስ ወይ ከዓኒ ምስ ቁፅሪ ዝተሓሓዝ x square y square ኢልና ክንፅሕፍ ክንደሊ ከለና ማለት እዩ። ንኣብነት x ኢልና ቱ ጥራሕ እንድሕር ፅሒፍና x ቱ ኢና ንብል ዘለና። እዚ x ስኩዌር ክንገብር ተደሊና ግን x ኢልና ምስ ፀሓፍና ናበይ ንኸይድ? ናብታ ሱፐርስክሪፕት ንኸይድ ማለት እዩ። ነታ ፅሕፍቲ ኣብ ላዕሊ ጥራሕ እየ ደልያ ደለኹ ንብል፣ ብድሕሪኡ x ቱ ንገብር፣ x ስኩዌር ክንገብር ንኽእል ማለት እዩ። ሲምፕሊ x ስኩዌር ፕላስ ኢልና፣ ሶሪ፣ ሕጂ ኩሉ ግዜ እታ ብድሕሪኣ ንፅሕፋ ነገር ክንፅሕፍ ከለና ክንመልሳ ክንክእል ኣለና እታ ከርሰር። ስለዚ ኖርማል እየ ደልየ ደለኹ፣ ፕላስ let's say y ስኩዌር ተኢለ y ምስ ፀሓፍኩ ሽዑ ነታ ሱፐርስክሪፕት ክሊክ ይገብር፣ y ሬዝድ 3 ይገብር ማለት። ስለዚ x ስኩዌር ፕላስ y ኪዩብ ኢልና ኣለና ማለት። ስለዚ ብከምዚ ክንፅሕፍ ክንደሊ ከለና ከዓ ሱፐርስክሪፕት ኤንድ ሳብስክሪፕት ንጥቀም ማለት እዩ። ኦኬ፣ ድሕሪ እዚ እንታይ ኣለና ኣብዚ? ሕጂ ካብ ፎንት ከይወፃና ኣብዚኣ እንድሕር ኣቲና እንታይ ኣላትና? ቴክስት ኢፌክትስ ኤንድ ታይፖግራፊ ማለት እዩ። ሕጂ ነቲ ዝደለናዮ ፅሑፍ ቴክስት ናቱ ኤፌክት ክንገብረሉ ምስ ንደሊ ማለት እዩ። ኣብዚ ሕጂ ንኣብነት let's select እሞ ንግበር መጀመርያ። ነዚኣ A Brief History and Explanation ትብል ዘላ ሰሌክት ጌርና ኣለና። ብድሕሪኡ ኣብዚኣ Text Effects and Typography ትብል ዘላ ኣቲና ዝደለናዮ ሰሌክት ክንገብር ንኽእል ማለት እዩ። ንኣብነት ሕጂ ለስ ሓንቲ ሰሌክት ንግበር እሞ፣ ኦኬ፣ ሲምፕሊ ነዚኣ ሰሌክት ገይረ ኣለኹ። ብድሕሪኡ እንታይ ኣሎ? ብጀካ እዚ ታሕቲ ኣውትላይን፣ ሻዶው፣ ሪፍሌክሽን፣ ግሎው፣ ናምበር ስታይልስ፣ ሊጌቸርስ ኤንድ ስታይሊክ ሰትስ ዝብል ኣለና ማለት እዩ። ሕጂ ኣውትላይን ክንብል ከለና እንታይ እዩ? ነቲ ንሕና ሰሌክት ጌርናዮ ዘለና ጫፍ ጫፉ ዝኸውን ሕብሪ ማለት እዩ። ንኣብነት ሕጂ ብሉ ኣብዚ ሰሌክት ጌርና ኣለና። ድሕር ነዚ ክንሪኦ ደሊና፣ እንታይ ከም ዘሎ ኣቐዲምና እሞ ክንሪኦ ኢና፣ እንታይ ኢና። ኦኬ፣ ስለዚ እዚ ሕጂ እንታይ ኣሎ? ሲምፕሊ ብሉ ኣሎ ማለት እዩ። እንተ ደኣ ኣብዚ ኣቲና ኣውትላይን ናቱ ክንቅይር ደሊና፣ ለሰይ እቲ ኣውትላይን ናቱ ቀይሕ ድሕር ጌርናሉ እንታይ ኮይኑ ኣሎ? ሕጂ ጫፍ ጫፍ ናይቲ ጽሑፍ ቀይሕ ኮይኑ ኣሎ ማለት እዩ። ኦኬ፣ ኦኬ፣ ብድሕሪኡ እንታይ ኣለና? ድሕሪ ኣውትላይን ሻዶው ኣለና ማለት እዩ። ሕጂ ኣብ ኣውትላይን ምናልባት ዝደለናዮ ሕብርታት ክንቅይር ንኽእል ኢና። ዋላ እውን ዝያዳ ሞር ሕብርታት እንተ ደኣ ደሊና፣ ሞር ኣውትላይን ከለርስ ዘለና ኣሎ። ኣብዚ ኣቲና ዝደለናዮ ክንመርጽ ንኽእል ኢና ማለት እዩ። ዝደለናዮ ሕብሪ መሪጽና ኸዓ ኦኬ ንብላ፣ ይቕየር ማለት እዩ። ሕጂ እቲ ኣውትላይን ነቲ ንሕና ሰሌክት ጌርናዮ ዘለና ቴክስት ኢፌክት ጫፍ ጫፉ ከም ዝደለናዮ ሕብሪ ክንቅይረላ ኢና ንኽእል ማለት እዩ። ድሕሪኡ ሻዶው ኣለና። ሻዶው ከዓ ኩሉ ግዜ ንሪኦ ኢና። እንታይ ማለት እዩ? ጽላሎት ማለት እዩ። ነቲ ንሕና ሰሌክት ጌርናዮ ዘለና፣ ሕጂ እዚ ወላ ሓንቲ ጽላሎት የብሉን። እንተ ደኣ ጽላሎት ደሊና ኣብ ሻዶው ኣቲና ጽላሎት ንገብረሉ ማለት እዩ። ሕጂ ጽላሎት ኩሉ ግዜ ኣብ ጽሑፍ ኣብ ከመይ ኢና ንረኽቦ? ኣውተር ኣሎ ወይ ከዓ ኢነር ኣለና ማለት፣ ወይ ንደገ ወይ ከዓ ንውሽጢ ጽላሎት ዝኸውን ማለት እዩ። ኣብዚ ሕጂ እንድሕር ርኢናዮ፣ ፍልልይ ክንሪኦ ንኽእል ኢና ብቐሊሉ። እዚ ኣብ ኣውተር እዩ፣ ኣብ ኢነር ከዓኒ ኣብ ውሽጢ ማለት እዩ። ካብኡ ሕልፍ ኢልና ከዓኒ እንታይ ኣለና? ፐርስፔክቲቭ ዝብል ከዓ ኣለና ማለት እዩ። ንኣብነት ሕጂ ኣብዚ እንድሕር ጌርናዮ ንታሕቲ ኣሎ እቲ ጽላሎት፣ ኣብዚ ተጌርናዮ ንጎኒ ኣለና እቲ ጽላሎት ማለት እዩ። በዚ ከዓ ንኣንጻር ጎኒ ማለት እዩ። ስለዚ ለሰይ ሓንቲ ሰሌክት ገይረ ኣለኹ ሕጂ። ኣብዚ ሕጂ እቲ ጽላሎት ኣበይ ኣሎ? ንታሕቲ ኣሎ ማለት እዩ። ኦኬ፣ ስለዚ ለስ ሰሌክት ንግበሮ። እዚ ከዓ ሻዶው ማለት እዩ። ኦኬ፣ ብድሕሪኡ እንታይ ኣለና? ሪፍሌክሽን ኣለና ማለት እዩ። ሪፍሌክሽን ከዓኒ ነጸብራቕ ማለት እዩ። ሓደ ጽሑፍ ኣብ መስትያት ናቱ ነጸብራቕ ይረአ ከም ዘሎ ምግባር ማለት እዩ። ንኣብነት ነዚ ሰሌክት ጌርናዮ ዘለና ሕብሪ መጀመርያ ነቲ ሻዶው ክኣልየ፣ ምናልባት ክስታይ ከይገብረልና፣ ኣብዚ ብምእታው ሪፍሌክሽን ንብሎ። ኣብ ሪፍሌክሽን ሕጂ ዝተፈላለየ ዓይነት ሪፍሌክሽን ክህልወና ይኽእል እዩ። ንኣብነት ለስ ሓደ ሰሌክት እንድሕር ጌርና ነዚ፣ ሕጂ እንታይ ኣሎ እቲ ጽሕፈት ልክዕ ንታሕቲ እቲ ናቱ ሪፍሌክሽን ወይ ከዓ ናቱ ነጸብራቕ ኣለና ማለት እዩ። ኦኬ፣ ብድሕሪ እዚ እንታይ ኢና ክንርኢ ንኽእል? ግሎው ማለት እዩ። ግሎው ከዓኒ ነቲ ንሕና ሰሌክት ጌርናዮ ዘለና ጽሑፍ ገለ ብርሃን ወይ ከዓ ገለ ከምዚ ዓይነት ብርሃን ክትፈጥር ምኽኣል ማለት እዩ። ኦኬ፣ ለሰይ እንድሕር ናብ የሎ ወይ ከዓ ናብ ቀይሕ ዝበለ ክኸይድ ደልዮ፣ ከምዚ ጌርና ከዓ ግሎው ክንፈጥረሉ ንኽእል ማለት እዩ። ስለዚ ለሰይ ኣድማ ኣቢለ ከምፅአ፣ እዚ ከዓ ግሎው ንብሎ ማለት እዩ። ኦኬ፣ ዋላ ዲ ሰሌክት ጌርናዮ ማለት እዩ። ሕጂ ድሕሪ እዚ እንታይ ኣለና? ናምበር ስታይልስ ድብል ኣሎ ማለት እዩ። ሕጂ ናምበርስ መብዛሕትኡ እዋን ወይ ቁጽርታት ኣብ ቴክስት ክንጽሕፎም እንከለና ገለ ፍልይ ዝበለ ነገራት እውን እዮም ማለት እዩ። ንኣብነት ኣብዛ ናህና ቴክስት ሕጂ ነቲ ግሎው ኣልዮ ኣለኹ። ለሰይ ሕጂ ቁጽሪ ከእቱ እየ። ለሰይ ድሕር 123 ገይረ ኣለኹ። ኣብዚ ሕጂ እንታይ ኣሎ? ኣብዚ ሙሉእ ኣሎ ማለት እዩ። ኦኬ፣ ሕጂ ናምበርስ ኢልና ኣብዚ ኦፕሽን ሂብና ኣሎ ማለት እዩ። እዚ እቲ ዲፎልት ትኽ ኢሉ ዘሎ ማለት እዩ። ሕጂ ሓደ ሓደ እዋን እንታይ ክመጽእ ይኽእል እዩ? እቲ ቁጽሪ ካብቲ ጽሑፍ ትሕት ዝበለ ክመጻና ይኽእል ወይ ከምኡ ክጸንሓና ይኽእል እዩ ማለት እዩ። ሕራይ፣ ሕጂ ኣብዚ እንተ ደኣ ርኢናዮ እቲ ቁጽሪ ከመይ ኣሎ? እቲ ጽሑፍ ቁሩብ ንእስ ኢሉ ኣሎ ወይ ከዓ ልክዕ ምስቲ ጽሑፍ ሰጥ ዝበለ የለ ማለት እዩ። ስለዚ ኣብዚ ብምእታው እንታይ ንብል? ናምበርስ ኤንድ ስታይልስ ዝብል ዘሎ ሰሌክት ብምግባር ሽዑ እቲ ዝደለናዮ ንገብሮ ማለት እዩ። እንተ ደኣ ሕጂ ኣብዚ ዲፎልት ኢለያ ወይ ከዓ ፕሮፖርሽናል ላይኒንግ እንተ ደኣ ኢለያ እንታይ ክኸውን እዩ እቲ ቁጽሪ? ማዕረ እቲ ጽሑፍ ትኽ ክብል እዩ ማለት እዩ። ሕጂ ዲፎልት ከምዚ እንተጸኒሕና ጸገም የብሉ። ምናልባት ግን እንድሕር ከምዚ ኢሉ ጸኒሕና ነቲ ዲፎልት ዝጸንሓና በቲ ዝጥዕመና ክንቅይሮ ንኽእል ማለት እዩ። ናምበር ስታይልስ ኢልና ንዓና ዝሰማማዕ ዓይነት ንገብሮ ማለት እዩ። ኦኬ፣ ብድሕሪ እዚ ሕጂ እንታይ ኣለና? ሊጋቸርስ ዝብል ኣለና ማለት እዩ። ኣብዚ እንታይ እዩ? ሓሙሽተ ኦፕሽን ሂብና ኣሎ። ምናልባት ብዙሓት እዮም፣ ግን ኣብዚ እቲ ማይክሮሶፍት ወርድ ኣምፅዎ ዘሎ ክልተ ኣልፋቤት ወይ ከዓ ክልተ ፊደላት ሲ ሓዋዊስካ ከተምፅኦ ምኽኣል ማለት እዩ። ንኣብነት ሕጂ ንሪኦም ኢና። መብዛሕትኡ እዋን ኣብ መፅሓፍቲ ወይ ከዓ ኣብ ዝኾነ ኣርቲክልስ፣ ፅሑፋት ኣብ ዝወፁ ክልተ ቃላት ተሓዋዊስካ ናይ ምውፃእ ልምዲ ኣሎ። ነዚ ኢና ሊጋቸርስ ንብሎ ማለት እዩ። ንኣብነት ሕጂ እንተ ደኣ ኣብ፣ ሶሪ፣ ኣብዚ እንተ ደኣ ከይድና፣ ኣብነት ኢለ ዘምፃእኽዎ ነይሩ። ያ፣ ኣብዚ ሕጂ ንህለን። ንኣብነት እዚኦም ለስ ሰሌክት ንግብሮም። እዚ ሕጂ ከምዚ ፅሑፍ ርኢና ኣለና ማለት እዩ። እዚኣ ሕጂ AE ማለት እዩ። እንታይ እዩ? Combination of A and E, common in some Old English and Latin words like encyclopedia ኢልና ኣሎ። ሕጂ ኢንሳይክሎፔድያ ተፃሒፋ ከላ ኤን ኢን ኣብዚ እንታይ ኮይኑ ኣሎ? ተሓዋዊሰን ኣለዋ ማለት እዩ። ነዚ ኢና ሕጂ ሊጋቸርስ ንብሎ ማለት እዩ። ኦኬ፣ ስለዚ ኣብዚ ኣቲና ከምኡ ቀያይሩልና ንደልዮም ምስ ንኸውን ሕጂ ሰሌክት ንገብር ማለት እዩ። ኣብዚ ሕጂ FI ወይ ከዓ ST ወይ ከዓ ኩሎም ኣፍታ ንሕና ሰሌክት ጌርናያ ዘለና ዝመሳሰሉ ማለት ክሓዙ ዝኽእሉ ከምዚ ብሊጋቸርስ ዝበሃሉ ኣልፋቤት እንድሕር ክተሓሓዙልና ወይ ከዓ ክጣበቑልና ንደልዮም ኮይና ኢና ነዚኣ ንጥቀመላ ማለት እዩ። ንኣብነት ኣብዛ ሕጂ ንሕና ሒዝናያ ዝፀናሕና ኣብነት እንተ ደኣ መፂና፣ ሰይ፣ መጀመርያ እዚ ናምበርስ ከኣልየ። ኦኬ፣ ሕጂ a brief history and explanation ኢልና ኣሎ ማለት እዩ። ኣብዚ ሕጂ let's say first እሞ ንብል። ሕጂ ነዚ ሰሌክት ጌርና ኣለና። ስለዚ ኣብዚ እንተ ደኣ ነቲ ፈርስት ክንሪኦ ኮይና፣ ፈርስት ዝብል ዘሎ ኣይተላገበን ዘሎ፣ ነብሱ ክኢሉ ጠጠው ኢሉ እዩ ዘሎ ማለት እዩ። እንተ ደኣ ኣብ ሊጋቸርስ ኣቲና ሰሌክት ክንገብሮ ደሊና፣ እዚ ናን እዩ ዝብል ዘሎ፣ ኣብዚ ግን ስታንዳርድ ኦንሊ እንድሕር ኢልና እሞ ሰሌክት ጌርናዮ፣ ሕጂ ኣብዚ FI ን እንታይ ኮይኑ ኣሎ? ተጣቢቑ ኣሎ ማለት እዩ። ከምዚ እቲ ሊጋቸርስ ንብሎ ዘለና ማለት እዩ። ንኣብነት ሕጂ እንታይ ኣለና ኣብዚ? ሶሪ፣ let's say ሊጋቸርስ ኢልና ኩሎም እቶም ኣብዚኣ ሰሌክት ጌርናያ ዘለና፣ ኣብዚ ሕጂ ኦል ሊጋቸርስ ዝብል ኣለና ኣብ ታሕቲ። ነዚኣ ሰሌክት ጌርና ብምሉኦም እቶም ክጣበቑ ዝኽእሉ ዝበሃሉ ክጣበቑ እዮም ማለት እዩ። Let's say ንዓ እንድሕር ክሊክ ጌርና፣ ሕጂ ኣብዚ FI ሰሌክት ኮይኑ ኣሎ፣ ST ንባዕሉ ኣብዚ ዘሎ ST እውን ከምኡ ተጣቢቑ ኣሎ ማለት እዩ። ስለዚ እቶም ክጣበቑ ዝኽእሉ ክጣበቖም ከለኻ ኢኻ ሊጋቸርስ ዝበሃል ማለት እዩ። ከምቲ ኣቐዲምና ዝረኣናዮ ከዓኒ ኣብ ኢንሳይክሎፔድያ ከዓ ከምኡ ተጣቢቑ ርኢናዮ ኣለና ማለት እዩ። ስለዚ እዚኣ ከዓ ከምዚ ዓይነት ምጥባቕ ማለት መብዛሕትኡ እዋን ፓብሊሽ ዝኸውን ወይ ከዓ ዝፀሓፍ ኣብ ኣርቲክልስ ፅሑፋት እንተለና እሞ ከምኡ ክንገብሮ እንድሕር ደሊና ኢና ኣብዚ ኣቲና ንገብሮ ማለት እዩ። ኣብ መወዳእታ እንታይ ኣለና? ABC ኢሉ እንታይ ይብለና ኣሎ? ስታይሊስቲክ ሰትስ ይብለና ኣሎ ማለት እዩ። እዚ ከዓኒ ስታይል ከምቲ ሽሙ ዝገልፆ እንታይ እዩ? ስታይልስ እዩ። ማለት ንሓደ ነገር ስታይል ክትገብረሉ ምኽኣል ማለት እዩ። ንኣብነት ከም ዘላታ እዚኣ ዝደለናዮ ዓይነት ዲዛይን ክንገብሮ ንኽእል ኢና። ንሱ ግን ፕሪ ዲዛይን ወይ ከዓ ብስታይሊክ ናይ ቀደም እቲ ቃላት ካብ ግዜ ናብ ግዜ ኣፀሓሕፍኦም ክፈላለ ይኽእል እዩ። ንኣብነት ሕጂ ብዚ ከም ኣብነት ኢለ ዘምፀኽዋ፣ let's say ጉድ ኢልና ኣብዚ ፅሒፍና ኣለና። ኦኬ፣ ስለዚ ኣብዚ እታ G ከመይ ከም ደላ ርኢና ኣለና ሓቀይ። Let's say ኣዕቢና ክንሪኣ ኢና። እታ G ሕጂ ብዚ ከመይ ከም ዘላ ርኢና ኣለና። ኣብዚ ንብሎ ዘለና ቴክስት ኢፌክትስ ወይ ከዓ ኤንድ ቶፖግራፊ ድብል ዘለና ኣቲና ስታይሊስቲክ ሰትስ እንተ ደኣ ኢልናዮ ብዙሕ ኦፕሽን እዩ ዝህበና። እቲ ገሊኡ መብዛሕትኡ ብዓይንና ክንፈልዮ ንኽእል ፍልልይ የብሉን እቲ ኣልፋቤት። ግን ሓንቲ ብዚ እንታይ ትብል ኣላ? ንሓንቲ ሰሌክት እንተ ደኣ ገይረ እንታይ ትኾነለይ ማለት እዩ? እታ G ካልእ ዓይነት ፀኒሓ ከመይ ኮይና ኣላ ሕጂ ማለት እዩ። ሕጂ እቲ ካብ ግዜ ናብ ግዜ እንዳተቐያየረ ዝመፅእ ክትቅይሮ ከለኻ ማለት እዩ። ሕጂ ገሊኡ ናይ ኦልድ ስታይል ኣፀሓሕፋ ክትፅሕፍ ምስ ትደሊ ወይ ከዓኒ ሓድሽ ስታይል ኣፀሓሕፋ ክትፅሕፍ ምስ ትደሊ ከዓ ነዚኣ ስታይሊስቲክ ፎንት፣ ስታይሊስቲክ ሰት ትጥቀመላ ማለት እዩ። ስለዚ ኣብዚ ኣቲኻ ዝደለኻዮ ትመርፅ ማለት እዩ። Let's say ከምዚ ተመሪፀ እያ፣ እታ ኦልሬዲ ዝፀንሐትለይ G ኮይና ኣላ ማለት እዩ። ሕጂ ኣብ ገለ ገለ ቃላት፣ ኣብ ኩሉ ኣልፋቤት ማለት ኣይኮነን፣ ከም ኣብነት እየ ነዚኣ G ኣምፅአ እምበር ኣብ ገለ ገለ ቃላት ምናልባት ፍልይ ዝበለ ካብቲ ቀደም ዝነበሮ ድሓር ዝኾኖን ዝተፈለየ ኣፀሓሕፋ ይግበረሉ ማለት እዩ። እዚአን ኣብ ትሕቲ እዛ ንሪኣ ዘለና ቴክስት ኢፌክትስ ኤንድ ቶፖግራፊ ክንሪኤን ንኽእል ማለት እዩ። ሕራይ፣ ሕጂ እንታይ ኣለና ብድሕሪኡ? ኣብዚኣ እንታይ ኣለትና? ቴክስት ሃይላይት ከለር ዝብል ኣለና ማለት። እዚ ከዓኒ ንዝኾነ ፅሑፍ ሃይላይት ክንገብሮ። እዚ ልክዕ ከም ዋላ ኣብ ወረቐት ክንፅሕፍ ከለና ወይ መፅሓፍ ክነንብብ ከለና ነቲ ዘድልየና ሃይላይት ንገብሮ ኢና። ማለተይ ኣንደርላይን ክንገብር ንኽእል ኢና፣ ወይ ከዓ ሃይላይት ንገብሮ ማለት ከዓ ነቲ ፅሕፈት ከይደምሰስና ግን ገለ ሕብሪ ንገብረሉ ማለት እዩ። ንኣብነት ኣብዚ ሰንተንስ ኣነ ክዝክሮ ዝደሊ እንተኮይኑ፣ "A computer is an electronic device designed to process data" ይብለና ኣሎ ሓቀይ። ሕጂ ነዚኣ ላይን እዚኣ እንድሕር ኣነ ቀጥታ ክዝክራ ወይ ከዓ ክሕዛ ዝደሊ ኮይነ፣ ነዚኣ ሰሌክት ብምግባር እንታይ ይገብር ክእል? ኣብዚ ቴክስት ሃይላይት ይገብራ ማለት እዩ። ሕጂ ኦልሬዲ ብጫ ሰሌክት ስለ ዘላ ክሊክ ተገይራ ብብጫ ሰሌክት ኮይና ኣላ ማለት እዩ። ዋላ ኣብዚ ካልእ እንዳስራሕኩ እዚኣ ሰሌክት ድያ ማለት እዩ። ከም ኣብ ርእሲኣ ሃይላይት ዝገብር ንዓስ ኣድሚቑ ዘርእየለይ ፅሒፈ ኣለኹ ማለት እዩ። ንኣብነት ካልእ ከምኡ ለሰይ ኣብዚ መፅአ ቴክኖሎጂ ኣድቫንስመንት ትብል ዘሎ ኣገዳሲ ቃል ኢለ ድሓስብ ተኮይነ፣ ዋላ ካልእ ዝኾነ ሰሌክት ክገብር ክእል እየ ማለት እዩ። ዝደለኽዎ ለሰይ ነዚኣ እንድሕር ሰሌክት ገይረ ሃይላይት ገይረ ኣለኹ ማለት እዩ። እዚ ሕጂ ዋላ ኣብ ኖርማል መፅሓፍ እውን ሃይላይተር ብምሓዝ ነቲ ዘገድሰና ሃይላይት እንዳገበርና ንኸይድ ኢና ማለት እዩ። ስለዚ እዚኣ ከዓ ቴክስት ሃይላይት ከለር ትበሃል ማለት እዩ። ዝደለናዮ ዓይነት ከለር ሰሌክት ክንገብር ንኽእል ኢና ማለት እዩ። ብድሕሪኡ ኣብ መወዳእታ ኣብዚ ናይ ፎንት ግሩፕ እንሪኦ እንታይ እዩ? ከለር ናይቲ ፎንት ከለር ማለት እዩ። ሕጂ እዚ እንታይ እዩ? ጸሊም ኣሎ ማለት እዩ ብምሉኡ፣ ብዘይካቲ ኣብዚ ዝቐየርናዮ። ካልእ እንታይ እዩ ከለር ሒዙ ዘሎ? ጸሊም ኣሎ ማለት እዩ። ነዚ ፎንት ከለር ክንቀይር እንድሕር ደሊና ከዓ ኣብዚ ብምእታው ዝደለናዮ ከለር ወይ ከዓ ዝደለናዮ ሕብሪ ንመርጽ ማለት እዩ። ንኣብነት ቀይሕ እንድሕር ሰሌክት ገይረ ቀይሕ ክኸውን ኣሎ፣ ብሉ እንድሕር ኮይኑ ከዓ ከምኡ ማለት እዩ። ብጀካ እዚ ሕጂ ኣብዚ ሞር ከለርስ ዝብል ኣለኒ ወይ ከዓ ግራዲየንት ዝብል ኣለኒ ማለት እዩ። ኣብ ርእሲ እቲ ከለር ለሰይ እንተ ደኣ ብሉ ሰሌክት ገይረ እሞ ኣብኡ ከዓ ግራዲየንት ዝብል ማለት ኣብቲ ሕብሪ ወይ ድምቕ ዝበለ ወይ ከዓ ህስስ ዝበለ ፍልልይ ከምፃለ ይኽእል እዩ ማለት እዩ። ኣብዚ እንድሕር ሪኦ ኣለኹ እቲ ቴክስት ልክዕ ዝደለኽዎ ሰሌክት ክገብር ይኽእል ማለት እዩ። ሞር ከለርስ ክብል ከሎ ከዓኒ ኣብ ሞር ከለርስ ብምእታው ካልእ ዝደለኽዎ ሕብሪ ሰሌክት ክገብር ይኽእል ማለት እዩ። ንኣብነት ድሕር ኣብዚኣ ሰሌክት ገይረ ኦኬ ኢልያ እቲ ሕብሪ ከምቲ ዝደለኽዎ ክኾነለይ ማለት እዩ። ስለዚ እታ ናይ መወዳእታ ከዓ እንታይ ኢና ንብላ? ፎንት ከለር ንብላ ማለት እዩ። ሕጂ ከምቲ ቅድም ኣቢልና መጀመርያ ዝረኣናዮ ብዘይካ እዚ ግሩፕ እዚ ማለት ፎንት ኢልና ኣብዚኣ ሓንቲ እንታይ ኣላትና ኢልና ነርና? ዲያሎግ ቦክስ ላውንቸር ኢልና ነርና ማለት እዩ። እዚኣ ከዓኒ ኣብዚ ዘይተፃሕፉ ወይ ኣብዚ ዘይመፁ፣ ሶሪ፣ ኣብዚ ዘየለዉ ፎንት ክበና እንከሎ ማለት እዩ። ንኣብነት ኣብዚኣ እንድሕር ኣቲና ፎንት ኢሉ እንታይ ሂበና? ንኣብነት ቦዲ፣ ሄዲንግ፣ ኤጂ፣ ኩሉ ከለር ድዩ፣ ኣንደርላይን፣ ኩሉ እቲ ኣብዚ ሕጂ ንኣብነት እንታይ ደለና? ብዛዕባ ስታይልስ ክንዛረብ ከለና ቦልድ ኣለና፣ ኢታሊክስ ኣለና፣ ኣንደርላይን ኣለና። ኣብዚ ከዓ ሬጉላር ኖርማል ማለት እዩ፣ ኢታሊክ ኣለና፣ ቦልድ ኣለና፣ ቦልድ ኢታሊክ ኣለና። ሕጂ ኣብዚ ንኣብነት ሲ ኣብ ሓደ እዋን ቦልድን ኢታሊክን ትገብሮ ማለት እዩ። ሕጂ ኣብዚ እንድሕር ርኢናዮ ዝደለናዮ ክንመርፅ ንኽእል ኢና። ከለር እንድሕር ኣብዚ ቀይረ ለሰይ ጸሊም ተገይርዮ ኣብዚ ይመፃለይ ኣሎ ማለት እዩ። እንተ ደኣ ሄዲንግ፣ ናይ ሄዲንግ ወይ ከዓ ናይ ኣርእስቲ ክኾነለይ ደልዮ ሰሌክት ገይረዮ ዘለኹ ማለት እዩ። ሕጂ ባይ ዘ ወይ ኣብዚ ክንፈልጦ ኣለና ሰሌክት ኮይኑ ዘለዎ ማለት እዩ። ስትራይክ እንድሕር ኢልና ልክዕ ከምቲ ኣብዚ ክንርኢ ከለና ስትራይክ ትሩ ኢልና ዝረኣናዮ ማለት እዩ። ብላይን ጌርና ነቲ ሰሌክትድ ኤሪያ ብላይን ጌርና ክንሕንጥጦም ከለና ማለት እዩ እዚ። ስለዚ ኣብዚ ኣቲና ኸ ዝደለናዮ ንቐይር ማለት እዩ። እዚ እቲ ኣብ ዲያሎግ ቦክስ ወይ ከዓ ኤክስትራ ኣብቲ ግሩፕ ኤክስትራ ዝወሃበና ዕድላት ማለት እዩ። ሕጂ ብዙሕ ኣብቲ ኤክስትራ ንኸይድን ኢና፣ እቶም ሜይን ኢና ክንሪኦም ዘለና፣ ግን ክንፈልጦ ስለ ዘለና ማለት እዩ። ኣብዚ እንድሕር ኣድቫንስ ከይድና ከዓ ከምኡ ኣብዚ ስኬል ብለና ኣሎ፣ ሲምፕሊ ሳይዝ ማለት እዩ። እንድሕር ኣብዚ ኣትየ ክውስኸሉ ይኽእል፣ ከጉድለሉ ይኽእል ማለት እዩ። ሳይዝ ናይቲ ሰሌክትድ ኮይኑ ዘሎ ኩሉ ግዜ ክነስተብህል ዘለና ናይ መን እዩ እቲ ስራሕ ተይሉ ናይቲ ሰሌክት ኮይኑ ዘሎ ማለት እዩ። ስለዚ ኣብዚ ኣቲና ከዓ ስፔሲንግ ድዩ ፖዚሽን ኩሉ፣ ዋላ ንኣብነት ሊጋጀርስ ኣለና ንባዕሉ፣ ዝደለናዮ ሰሌክት ክንገብር ንኽእል ማለት እዩ። ስለዚ እዚ ከዓ እቲ ኣብ ዲያሎግ ቦክስ ላውንቸር ክንረኽቦ ንኽእል ኢና ማለት እዩ። ሕጂ ግን ንዕኡ ኣይንጥቀመሉን ኢና ማለት እዩ። ስለዚ እዚኣ ከዓ ኣብ ስቲል ኣብ ሆም ታብ ኢና ዘለና። ኣብ ሆም ግን ክሊፕቦርድ ርኢና፣ ሕጂ ከዓ ፎንት ርኢና ኣለና ማለት እዩ። ሕጂ ከዓ ናበይ ክንከይድና? ናብ ፓራግራፍ ክንከይድ ኢና ማለት እዩ። ርኢና ኣለና ማለት እዩ። ሕጂ ከዓ ናበይ ክንከይድና? ናብ ፓራግራፍ ክንከይድ ኢና ማለት እዩ። ኣብ ፓራግራፍ ከዓኒ እዚኦም ኩሎም እዚኦም ክንሪኦም ኢና። ሕጂ ፓራግራፍ ስለ ዘለና ኩሉ እቲ ንሰርሖ ምስ ፓራግራፍ ዝተሓሓዝ ክኸውን ይኽእል እዩ። ስለዚ ነዚኣ ፓራግራፍ እዚኣ ሰሌክት ክገብራ እየ ማለት እዩ። ኣብ መጀመርያ ዘለና ሕጂ እንታይ እዩ? ኣብ ፓራግራፍ ግሩፕ ቡለትስ እዩ ዘለና። ቡለትስ ክንብል ከለና ሕጂ ከምዚኦም ማለት እዩ። ነጥቢ ነጥቢ ንገብሮ ማለት ዝኾነ ነገር ከም ዝርዝር ክንነግር ከለና ንጥቀመሎም ማለት እዮም፣ እቶም ቡለትስ ዝበሃሉ ማለት እዩ። ሕጂ እንታይ ዓይነት ቡለትስ ኣለውና እንድሕር ክንርኢ ኮይና፣ ኣብታ ጎና ዘላ ኣሮው፣ ንታሕቲ ኣሮው ትመስል ክሊክ ምስ ገበርና፣ ሕጂ ልክዕ እታ ፓራግራፍና ትቀየር ኣላ ማለት እዩ። እንተ ደኣ ናብዚኣ ከይድና ሰርክል ትኸውን ኣላ፣ ኣብዚኣ ተኸይና ርቡዕ ኩርናዕ፣ እዚኣ ምልክት ኣላ፣ ኣብዚ እውን ከምኡ ማለት እዩ። ሕጂ ነናብ ዝኸድናዮ ክትቅይር ትኽእል ኣላ ማለት እዩ። ስለዚ ለሰይ እንድሕር ኣነ ነዚኣ ወይ ከዓ ዋላ ነዚኣ ቲክ እንተ ደኣ መሪፀ፣ ሓደ ቡለት መሪፀ ኣለኹ ማለት እዩ። ሕጂ ናይ ቡለት ነገር ክንፈልጦ ዘለና እንታይ እዩ? ሓንሳብ እንተ ደኣ ሰሪሕካሉ ብድሕሪኡ ኩሉ ግዜ ኢንተር ክትብል ከለኻ ሓድሽ ቡለት ይመፅእ ማለት እዩ። ለሰይ ወርድ ኢለ ኣለኹ፣ ኮምፒውተር ኢለ ኣለኹ። ኩሉ ግዜ ኢንተር ኣብ ደድበልኩሉ ክሳብ ኖ ኣየድልየንን እዩ ሕጂ ኢለ ካንስል ኢለ ናብ ንቡር ድምለስ፣ ኖርማል ፅሒፈ ብድሕሪኡ ዝቕፅል ማለት እዩ። እቲ ቡለት ይኸደለይ ማለት እዩ። ኩሉ ግዜ ኢንተር ደድበልኩሉ ይኸደለይ ማለት እዩ። ሕጂ ኣብዚ ቡለቲን ካልእ ክንፈልጦ ዘለና ነገር እንታይ ኣሎ? ብዘይካቲ ኣብዚ ዘሎ ንሕና ባዕልና ክንወቲ ንኽእል ኢና ማለት እዩ። እዚ ሕጂ ቼንጅ ሊስት ሌቨል ብለና ኣሎ። ምናልባት እቲ ሌቨልስ ክንቅይሮ ተደሊና እዩ። ኣብዚ ድሓን ኣብ ማልቲ ሌቨል ክንሪኦ ኢና። እሱ ግን ዲፋይን ኒው ቡለትስ ብለና ኣሎ ማለት እዩ። ሕጂ ሓድሽ ቡለት ከዓ ክትገብር ትኽእል ኢኻ። ከመይ ማለት እዩ ሓድሽ ቡለት ክትገብር ትኽእል ኢኻ? ለሰይ ነዚኣ መጀመርያ፣ ኦኬ። ሕጂ ነዚኣ ናብቲ ዝነበሮ ተመሊሰ ኣለኹ። ሓድሽ ቡለት ክትጥቀም እንተ ደኣ ደሊኻ፣ ማለት ካብዚኦም ኣብ ዘለዉ ወፃኢ እንድሕር ቡለት ክትጥቀም ደሊኻ፣ ዲፋይን ኒው ቡለት ትብላ ማለት እዩ። ሕጂ ዲፋይን ኒው ቡለት ምስ በልናያ እንታይ ኢና ክንጥቀም ደሊና? ሲምቦል። ኦኬ፣ ሲምቦል ክሊክ ንገብር። ኣብዚ ባዕላ ትህበና ኩሎም ዓይነት ሲምቦላት ክንጥቀም ንኽእል ኢና ማለት እዩ። ንኣብነት እንተ ደኣ ኣሮ ክጥቀም ደልያና ኣሮ ክብላ ክእል እየ። ኦኬ ምስ በልኩዋ ከዓ እቲ ቡለት እንታይ ክኸውን እዩ? ኣሮ ክኸውን እዩ ማለት እዩ። ስለዚ ወይ ሓደ ከምዚ ገይረ ክጥቀም ይኽእል፣ ወይ ከዓኒ ሲምቦልስ እንድሕር ክጥቀም ዘይደለኹ ዲፋይን ኒው ቡለትስ ኢለ ኣለኹ። ሓቀይ ሲምቦል ዘይኮነ ፒክቸርስ ክጥቀም እንድሕር ደልየ፣ ንኣብነት ካብ ናተይ ኮምፒውተር ፒክቸርስ ክጥቀም ተደልየ ፒክቸር ብላ እሞ፣ ብድሕሪኡ ካብቲ ናትካ ፋይል ድዩ ዋላ ካብ ኦንላይን ዲኻ ክትብለካ እያ። ንኣብነት ኣነ ሕጂ ካብ ኮምፒውተር እንድሕር ኢልያ፣ ለሰይ ካብቲ ናተይ ፋይል፣ ኦኬ፣ ሕጂ ለሰይ ኣብ ዳውንሎድስ ከይደ። ኦኬ፣ ሕጂ እዚኣ ኣላትኒ፣ ነዚኣ ከም ቡለት ክጥቀመላ ክእል እየ ማለት እዩ። ሰሌክት ኢለ ኢንሰርት ብላ፣ ስለዚ ኦኬ ብላ ማለት እዩ። ሕጂ እዚ ናተይ ዘእተኽዋ እያ ማለት እዩ። ኣብዚ መፅያትንላ። ሕጂ ኤቭሪ ታይም እታ ቡለት ዝደለኽዋ ኢንተር ኢለ እቲ ዝደለኽዎ ይፅሕፍ ማለት እዩ። ኩሉ ግዜ ናትካ እውን ክትገብር ትኽእል ኢኻ ማለት እዩ። ሕጂ ብጀካ እቲ ኣብ ሲስተም ዘሎ ናትካ ባዕልካ እውን ክትገብር ትኽእል ኢኻ ማለት እዩ። ስለዚ እዚኣ ቡለቲን ትበሃል። ብድሕሪኡ ናምበሪን ኣሎ ማለት እዩ። ሕጂ እቲ ቡለት ኩሉ ግዜ ተመሳሳሊ ሓደ ነገር ስታይል እንዳገበረ እዩ ዝኸይድ። ድሕር ሰርክል ጌርካዮ ሰርክል፣ ድሕር ሬክታንግል ጌርካዮ ሬክታንግል፣ ቲክ ተጌርካዮ ቲክ፣ ንዕኡ እንዳደገሞ ከም ዝኸይድ ርኢና ኣለና። ናምበሪን ግን ኩሉ ግዜ እንዳወሰኸ እዩ ዝኸይድ ማለት እዩ። ሕጂ ናምበሪን እንድሕር ክንብል ኮይንና ከዓ ብቁፅሪ ማለት እዩ። ኣብኣ ከዓ ልክዕ ኣብኡ እንድሕር ኣቲና ብዙሕ ዓይነት ስታይል ክህበና ይኽእል እዩ ማለት እዩ። ሕጂ እዚ ናምበርስ ድሕሪኡ ነጥቢ ኣሎ ኣብዚ ዘሰይ ማለት እዩ። ገሊኡ ናምበርስ ኮይኑ ከምዚ ኣለና ማለት እዩ። ሮማን ናምበርስ ኣለና ወይ ከዓ ABCD እውን ምስ ናምበር ንወስዶ ዘለና እንዳ ABC እንዳበለ ስለ ዝቕፅል ማለት እዩ። ካፒታል ሌተር ክኸውን ይኽእል፣ ስሞል ሌተር ክኸውን ይኽእል፣ ዝመረፅናዮ ማለት እዩ። ለሰይ እንድሕር ኖርማል ናምበርስ መሪፅና ዋን ዶት ኢልና ኣለና። ብድሕሪኡ ኩሉ ግዜ ኣብ ንውስኸሉ እቲ ናምበር እንዳወሰኸ ይኸይድ ማለት እዩ። ስለዚ ብኸምዚ መልክዕ ከዓ ናምበሪንግ ከዓ ክንገብር ንኽእል ማለት እዩ። ድሕሪ ABCD ክንገብር ደሊና እውን ወላ ሓንቲ ዘፍሊ የብሉን። ካብኡ ዝኾነ ካብተን ABCD ዘለዋ፣ ሶሪ፣ ኣብዚ ኣቲና ካብተን ABCD ሰሌክት ንገብር እሞ እታ ቀዳመይቲ A ኢላ ክትበልና፣ ብድሕሪኡ ከዓ ነቲ ንሕና እንኸዶ ኩሉ እንታይ ክትገብሮ እያ? BC እንዳበለት ክትቅፅል እያ ማለት እዩ። ስለዚ እንተ ደኣ ነዚአን ርኢናየን፣ ብድሕሪ እዚአን ንርእየን ካብኡ ደፍሊ ደ ይብላ ማለት እዩ። እንታይ ኣላትና? ማልቲ ሌቨል ሊስት ትብል ኣለና ማለት እዩ። ሕጂ ኦኬ፣ እዚ ፍሉጥ እዩ። ምናልባት ናምበርስ ድዩ ዋላ ሮማን ናምበርስ እውን ኣይረኣናዮን። ምናልባት ሮማን ናምበርስ ክንርኢ ተደሊና ሮማን ናምበርስ ኢልና ሂብና ኣለና። ኣብኡ ከዓ ሽዑ ሮማን ናምበር 2 ኢሉ ክኸይድ እዩ። ለሰይ ዌብ ተኢልና ኣብዚ ሮማን ናምበር 3 ኢሉ ክኸይድ እዩ። ደን ከምኡ እንዳበልና ክንከይድ ንኽእል ማለት እዩ። ስለዚ እዚ እቲ እንዳቐፀለ ዝኸይድ ማለት እዩ። ማልቲ ሌቨል ከዓኒ እንታይ ማለት እዩ? ኣብ ውሽጢ እቲ ቡለቲን ካልእ ቡለቲን፣ ንኣብነት ሕጂ ኣብዚ እንድሕር መፂና እንታይ ኣሎ? ቅድም ብቁፅርታት ኣሎ፣ ሽዑ ABCD ክኸይድ ይኽእል፣ ሽዑ ከዓ መሊሱ መሊስና ከዓ ንውሽጢ ክንከይድ ንኽእል ማለት እዩ። ከምዚ ንኣብነት ሕጂ እንታይ እዩ ኣብዚ ቻፕተር ኣብዚ እንታይ ኣለና? ዋት ኢዝ ኮምፒውተር ኣለና። ብድሕሪኡ ኢንትሮዳክሽን ኣለና። ብድሕሪኡ እዚ ኣለና ማለት እዩ። ሕጂ እንዳቐፀለ ዝኸይድ ማለት ዝርዝራት ናቱ እንድሕር ዝኸይድ ኮይኑ ከዓኒ ማልቲ ሌቨል ንጥቀም ማለት እዩ። እዚ ሕጂ እንታይ እዩ? ንኣብነት ለሰይ ነዚኣ እሞ ከም መበገሲ ንውሰዳ ነዛ ፓራግራፍ። ነዛ ፓራግራፍ እንተ ደኣ ወሲደያ ኣብ ማልቲ ሌቨል ሕጂ ብዙሕ ኦፕሽን ኣለኒ ማለት እዩ። ለሰይ ነዚኣ እንድሕር ወሲደ ቀዳመይቲ ከም ቁፅሪ፣ ብድሕሪኡ ከዓ ኣብቲ ውሽጢ ትሕቲኣ ዝዝርዘር ከዓ ከም ብABCD ወይ ከዓ ብሮማን ናምበር ክኸይድ ይኽእል እየ ማለት እዩ። ለሰይ ነዚኣ ሰሌክት ገይረ ኣለኹ። ሕጂ ናምበር 1 ኢላ ሂባትኒ ኣላ ማለት እዩ። ሕጂ እዚ ናምበር 1 ኢላ ሂባትኒ እንተ ደኣ ሲምፕሊ ኢንተር ኢለያ 2 ኢላ እያ ትቕፅል። ቅፅል ልክዕ ከም እንታይ ትኾን ኣላ? ከም ናምበሪንግ ትኾን ኣላ ማለት እዩ። ኣነ ግን ኣብ ትሕቲኡ ዝርዝር እየ ደልየ ዘለኹ። ኦኬ፣ ስለዚ ለሰይ እንታይ ይብል? ታብ ይብላ ማለት እዩ። ኣብ ክንዲ ኢንተር ኢለ ምስ ኣተኹ ታብ ይብላ ምሽ፣ ሽዑ ዝርዝር ክትህበኒ እያ ማለት እዩ። ንኣብነት ኣብዚ ለሰይ CPU እንተ ኢለ ትሕቲኡ ለሰይ ሃርድ ድራይቭ ይብል። ከምኡ እንዳበልኩ ክቕፅል እኽእል ማለት እዩ። ሕጂ እንተ ደኣ ኣብ ውሽጢ እዚ ካልእ ዝርዝር ክገብር ደልየ ከዓኒ ማለት ለሰይ ኣብ ትሕቲ USB ካልእ ዝዝርዘር ነገር እንድሕር ኣለኒ ኮይኑ እንታይ ይብል ማለት እዩ? ኢንተር ብላ D እያ ክትብለኒ። ኖ፣ ታብ እንድሕር ኢለያ ግን መሊሳ ንውሽጢ ኢንደንት ወይ ከዓ ንውሽጢ ክተእትወኒ እያ ማለት እዩ። ስለዚ ንኣብነት እንታይ ክብል ይኽእል ኣብዚ? ዋላ ደሓን ኣብነት ክብለና ፍላሽ ዲስክ ክብል ይኽእል ማለት እዩ። ኢንተር ተኢለያ ሽዑ ካልእ ከምኡ ክህበኒ እዩ። ካልእ እውን ሳንዲስክ ንበሎ፣ ለሰይ ንዝርዝር ክጥዕመና ማለት እዩ። ከምዚ እንዳበልና ኣብቲ ዝርዝር ክትከይድ ትኽእል ማለት እዩ። ሕጂ ናብቲ ቁፅሪ 2 ክትሰግር እንተ ደኣ ደሊኻ ኢንተር ምስ በልካዮ ሽዑ ታብ ኢልና ምሽ ዓንተ ወይ ሽፍት ታብ ተኢልና ናበይ ክምለስ እዩ? ናብ D ክምለስ እዩ። ምኽንያቱ እሱ ቀዲምና ስለ ዝኣተና እዩ። እንተ ደኣ መሊስና ሽፍት ታብ ኢልና ከዓ ናብ ቁፅሪ 2 ክኸይድ እዩ ማለት እዩ። ስለዚ ታብ ብምግባር ናብ ውሽጢ ንኣቱ ንኽእል ኢና፣ ሽፍት ታብ ኢልና ከዓ ናብቲ ዝነበርናዮ ክንምለስ ንኽእል ኢና ማለት እዩ። እዚ ከዓኒ ቁፅርታት ኣሎ፣ ኣብ ትሕቲ ቁፅርታት ABCD ጌርና፣ ኣብ ትሕቲ ABCD ከዓ ሮማን ናምበርስ ጌርና ማለት እዩ። ሕጂ ብከምዚ መልክዕ ክኸይድ ዘኽእለና ከዓ እንታይ እዩ ዝኸውን ዘሎ? ማልቲ ሌቨል ሊስት ክኾነልና ኣሎ ማለት እዩ። ስለዚ ነዚ እንተ ደኣ ርኢና ብድሕሪኡ ናበይ ክንከይድ ኢና? ኢንደንትስ ማለት እዩ። እዚኦም ሕጂ ልክዕ እዚ ክንሰርሖ ዝፀናሕና ኢንደንትስ እዩ ዝበሃል። ሩለርስ ኢልና ክንርኢ ከለና ኣብቲ መጀመርያ ኦቨርቪው ክንዛረብ ከለኹ ሩለር እዚ ኣብ ላዕሊ ዘሎ ሩለር ኢልና ነርና ሓቀይ። እዚ ሕጂ ዓቐን እዩ ማለት እዩ። ሕጂ እዚ ዓቐን እዚ እንተ ደኣ ርኢናዮ ካብዚኣ ንንዮ ፃዕዳ ኣሎ፣ ኣብዚ ከዓ ቁሩብ ድብን ዝበለ ኣሎ ማለት እዩ። እዚ እንታይ ማለት እዩ? እዚ ድብን ኢሉ ዘሎ ፅሑፍ ዘይፀሓፎ ማለት እዩ፣ ወይ ከዓ ዝኾነ ነገር ዘይኣትዎ ማለት እዩ። ስለዚ እታ ቁፅሪ፣ እታ ፅሕፍቲ እንተ ርኢና ልክዕ ካብዛ ላይን እዚኣ እያ ትጅምር ዘላ። ኣብዛ ውሽጢ ፃዕዳ ዘላ ጥራይ እያ ትፀሓፍ ማለት እዩ። በዚ እውን ከምኡ ጎኒ እውን ካብዚ ላዕሊ እዚ ኣይፀሓፍን እዩ ዘሎ። ሕጂ እቲ ኢንደንት ዝበሃል ኩሉ ግዜ ክሳብ ክንደይ ይኣቱ፣ ክሳብ ክንደይ ከ ይወፅእ ማለት እዩ። ስለዚ እዚአን ክልቲአን እንታይ ክንርኢ ኢና? ሓንቲ ዲክሪዝ ኢንደንት ኣላ፣ እታ ሓንቲ ከዓ ኢንክሪዝ ኢንደንት ትብል ማለት እዩ። ሕጂ ሰሌክት ገይረ ነዛ ፓራግራፍ እንተ ደኣ ዲክሪዝ ኢንደንት ኢለያ እንታይ ክትብለኒ እያ? ኦልሬዲ ወዲኣ ስለ ዘላ ናብዚ ናብ ዝኾነ ኣይትወስደኒ እያ። እንተ ደኣ ዲክሪዝ ኢለያ ከዓኒ ውሽጢ ክትኣትያ ማለት እዩ። ኢንክሪዝ ተኢለያ መሊሳ ንውሽጢ ክትኣትያ ማለት እዩ። ሕጂ ኢንክሪዝ እንድሕር ኢለያ ናብቲ ዝነበረቶ ትመፅእ። መወዳእታ ክትከዶ ትኽእል እንታይ እዩ? እቲ ፓራግራፍ፣ እቲ፣ ሶሪ፣ እቲ ሩለር ዘለዎ ማለት እዩ። ንኣብነት ነዛ ኢንትሮዳክሽን ንውሽጢ ቁሩብ ክትኣቱ እንተደልያ ሰሌክት ትገብራ እሞ እንታይ ይገብር? ዲክሪዝ ኢንደንት ትገብራ ማለት እዩ። ንውሽጢ ቁሩብ የእትዋ ኣለኹ ማለት እዩ። እንተ ደኣ ናብ ዝነበረቶ መልሳ ደሊኻ ኢንክሪዝ ኢንደንት ይብላ ማለት እዩ። ስለዚ፣ ሶሪ፣ ዲክሪዝ ኢንደንት ይብላ ማለት እዩ። ስለዚ እንታይ እዩ እዚ፣ እቲ ኢንደንት ዝብል ዘሎ ካብቲ ላይን ንውሽጢ ምእታውን ካብኡ ምምላስን ማለት እዩ። ድሕር ሰሌክት ገይረ ዲክሪዝ ገይረዮ እቲ ኢንደንት ንውሽጢ ክኣቱ እዩ። እንተ ደኣ ኢንክሪዝ ገይረዮ ከዓ ናብቲ ዝነበሮ ክምለስ እዩ ማለት እዩ። ድሕሪኡ ኣብዚ እንታይ ኣለና? ሶርት ዝብል ኣለና። ሶርት ማለት ከዓ ምስራዕ ማለት እዩ። ሕጂ ክትሰርዖ ወይ ከዓ በቲ ስኻ ዝደለኻዮ። ሕጂ ኣብ ፓራግራፍ ንዛረብ ስለ ዘለና ንኣብነት ሕጂ ነዚ ኣብነት ክትኮነና ኣብ ካልእ ፔጅ ክንከይድ ኢና። ለሰይ ኣብዚ ፔጅ እዚ ንምፃእ። እዛ ፔጅ እዚኣ ሕጂ The History of Computers እያ ትብል። ብዛዕባ ናይ ኮምፒውተር ሂስትሪ ኢልና ኢና ፅሒፍና ዘለና። ሕጂ ክንደይ ፓራግራፍ ኣለዋ? ሓሙሽተ ፓራግራፍ ኣለዋ። ንኣብነት እንድሕር ርኢና እታ ቀዳመይቲ ፓራግራፍ "Computers are one of the most important inventions in human history" ኢላ ትጅምር ኣላ። ብድሕሪኣ ዘላ ኸ "In the 17th century" ትብል ኣላ። ብድሕሪኣ ዘላ "The development", then "After the invention" ትብል። ሕጂ ንምንታይ እየ ዝምፅእ ዘለኹ? ንነፍሲ ወከፍ ፓራግራፍ እንተ ደኣ ሶርት ክትገብሮ ማለት ክትሰርዖ ደሊኻ በቲ ኣልፋቤቲካል ኦርደር ናቱ ማለት እዩ። ስለዚ እታ ቀዳመይቲ "Computers" ኢላ ትጅምር ኣላ። ሽዑ "In the 19th century" ኢላ ትኸይድ ኣላ ማለት እዩ። ስለዚ ነዚ እንድሕር ሰሌክት ገይረዮ ንኹሉ ንኩሉ ሰሌክት ጌርና ኣለና። ኣብዚ ሽዑ በይ ንኸይድ ኣብዚኣ ሶርት ትብል ዘላ ማለት እዩ። ሕጂ እታ ሶርት ትብል ዘላ ምስራዕ ማለት እዩ። ኦኬ፣ ብምንታይ ኢና ክንሰርዖ ደሊና? ሶርት ንብላ። ሕጂ ፓራግራፍ፣ ኦኬ፣ ፓራግራፍ ኢላትና ኣላ። ምክንያቱ እቲ ክንሰርዖ ደለና ሄዲንግ እንተኮይኑ ነቶም ሄዲንግ ሰሌክት ንገብር፣ ፊልድስ፣ ፊልድ 1፣ 2 ኢሉ እንተኮይኑ ንዖም ሰሌክት ንገብር። ሕጂ ግን ፓራግራፍ ኢና ሰሌክት ጌርና ዘለና። ስለዚ ኣብቲ ፓራግራፍ ከ እንታይ እዩ ኢልና ቴክስት ማለት እዩ። ኦኬ፣ ናምበርስ ኣይኮነን፣ ዴት ኣይኮነን፣ እንታይ ደኣ ቴክስት ኢና ክንገብር ደሊና ዘለና ማለት እዩ። ኣሰንዲንግ ኢልና ደሎ ብመስርዕ ማለት እዩ። ካብ A፣ A B C D ኢሉ ክኸይድ ማለት እዩ። ዲሰንዲንግ እንተኢልና ከዓ ብግምጣሉ ማለት እዩ። ሕጂ ልክዕ እንድሕር ኣሰንዲንግ ኢልና ኦኬ ኢልና እዚኣ፣ ነቲ ፓራግራፍ ብምንታይ ሰሪዓቶ ኣላ? መጀመርያ ኣፍተር ዘ ኢንቨንሽን ኢሉ ጀሚሩ። ብ A ዝጅምር ፓራግራፍ ቅድም ኣምፅኣትና ማለት እዩ። ሽዑ ብ C ማለት እዩ። ሕጂ እንታይ ገይራቶ? ነቲ ብምሉእ ፓራግራፍ ብመስርዕ ሰሪዓቶ ኣላ ማለት እዩ። እንተ ደኣ ኣብዚ ሕጂ ብ A ጀሚራ C ዘላ ፓራግራፍ ሽዑ ከዓ ናብ I ዘላ ከይዳ ኣላ ማለት እዩ። ኩለን ብኣልፋቤቲካል ኦርደር ሽዑ T ትጅምር፣ ብድሕሪ መወዳእታ ከዓ T ትኸይድ ገይራ ኣላ ማለት እዩ። ኦኬ፣ እንተ ደኣ ዲሰንዲንግ እንተዝብላ ኸ፣ ለሰይ ሰሌክት እሞ ይግበራ ሕጂ፣ መሊሰ ኣለኹ። እንተ ዲሰንዲንግ ኢለ እያ ሶርት ኢለ ኣለኹ። ኦኬ፣ ፓራግራፍ እዩ፣ የስ፣ ቴክስት እዩ፣ ዲሰንዲንግ ወይ ከዓ ብግምጣል ማለት ካብ Z ጀሚራስ ናብ A ክትመፅእ እንድሕር ደልያ ኢኻ፣ ኦኬ ይብላ እሞ እቲ ናይ መወዳእታ ዘሎ T ይጅምር ማለት እዩ። ብ T ኢሉ ንሽዑ T ኣሎ ኣጋጣሚ፣ ብድሕሪኡ ናበይ ከይዳ ኣሎ? I ኢሉ ኣሎ፣ C and then A ኢሉ መፅዩ ማለት እዩ። እዚ ሕጂ ንፓራግራፍ በቲ ኣልፋቤቲካል ኦርደር ናቱ ክንሰርዖ እንተደሊና ማለት እዩ። ናምበር ነይሮም እንተዝኾኑ ከዓ ብናምበሮም ክንሰርዖ ከም ንኽኣልና ነይርና። ነፍሲ ወከፍ ፓራግራፍ ብዕለቱ እንተዝኸውን ነይሩ ከዓ ተቐሚጡ ዘሎ ብዕለቱ ከዓ ከም ዝደለናዮ ክንሰርዖ ንኽእል ማለት እዩ። እዚኣ ከዓ ሶርት ትበሃል፣ ክንሰርዖ ተኽእለና ማለት እዩ። ድሕሪኡ ኣብዚኣ እንታይ ኣላትና? ሾው ኤንድ ሃይድ ትብል ኣላትና ማለት እዩ። እዚኣ ሾው ኤንድ ሃይድ ክንብላ ከለና እንታይ እያ? ኩሉ ግዜ ኣብዚ ፓራግራፍ እዚ ምስ ሰራሕናዮ ወይ ከዓ ዝኾነ ነገር ምስ ፀሓፍናዮ እንታይ ኣሎ ኣብ ውሽጡ ኣይንፈልጥን ኢና። ነቲ ንሕና ብዓይንና ክንሪኦ ዘይንኽእል፣ ንኣብነት ፅሑፍ ከም ደሎ ኢና እምበረይ፣ ለሰይ ኣብዚ ሕጂ እንታይ ክገብር እየ? ኣብዚ ኮምፒውተር ዝብል ዘሎ ክንዲ ኣብዚ ዋላ ሕጂ ክልተ፣ ሰለስተ፣ ኣርባዕተ ስፔስ ገይረ ኣለኹ። ምናልባት ሕጂ ኣብ ፅሑፍ ብዙሕ ዝፀሓፍካዮ ዘይክትሪኦ ትኽእል ኢኻ። እዚኣ እንታይ እያ ትሕግዘና? እዚኣ ሾው ኤንድ ሃይድ ትብል ዘላ እቲ ተገይሩ ዘሎ ንጥፈታት እያ ትነግረና ማለት እዩ። ማለት ክንደይ ስፔስ ከይድካ ኣለኻ ወይ ከዓኒ ፓራግራፍ ኣበይ ይውዳእ ኣሎ ዝነግረና ማለት እዩ። እንድሕር ሰሌክት ገይረ እያ ነዚኣ ሕጂ፣ እንታይ እያ ኣምፅኣትለይ ኣላ? ልክዕ እቲ ናታ ምልክት፣ እቲ ልክዕ እቲ ናታ ምልክት እንታይ ነግረና ኣሎ? እዚ ናይ ፓራግራፍ ምውዳእ ወይ ከዓ መወዳእታ ናይ ሓደ ፓራግራፍ ምዃኑ እዩ ዝነግረና ዘሎ። ኩሉ ግዜ ናይ ፓራግራፍ መወዳእታ እሱ ምዃኑ ትነግረና። ኣብ መንጎ መንጎ እንተ ደኣ ነዚ ለሰይ ዙም ጌርና እንድሕር ኣምፂናዮ፣ ወይ ከዓ እንተ ደኣ የዕቢናዮ ክንሪኦ ኢልና ኣብ መንጎ ዶት ዶት ጌርና ኣሎ ማለት እዩ። እዚ ሕጂ ሓደ ሓደ ስፔስ ክንከይድ ከለና ማለት እዩ። ኣብዚ እንታይ እቲ ብዙሕ ስፔስ እቲ ነይራ ኣንተ ወይ መረዳእታ ኮነና። ስለዚ ክንድቲ ዝተኽዎ ስፔስ ኣብዚ ይሕብረን ኣሎ። ስለምንታይ ሕጂ ከምኡ ኢሉ ዝሕብረን ኣሎ? ክንድዚ ዝኸውን ስፔስ ኣለካ። ስለዚ እዚኣ እንታይ እያ ጥቕማ? ንስኻ ተጠቂምካዮ ዘለኻ ነገር ብምንጋር ኤዲት ክትገብሮን ክትዕርዮ ዝግባኣካ ነገር ንክትዕርዮ እያ ትነግረና ማለት እዩ። ከምኡ ብኣረው መልክዕ ወይ ከዓ ብዶት መልክዕ ክነግረና ይኽእል ማለት እዩ። ስለዚ እዚኣ ከዓ ሲምፕሊ ክሊክ ብምግባር ነቲ ኩሉ ክንድምስሶ ንኽእል፣ ነቲ ተባላሽ ዝበልናዮ ከዓ ናብ ንቡር ንመልሶ ማለት እዩ። እዚኣ ከዓ ሾው ኤንድ ሃይድ ንብላ ማለት እዩ። ኦኬ። ሕጂ ብድሕሪ እዚ ናብ ታሕቲ ብምውራድ፣ እዚ ሕጂ ኩሉ ግዜ ከም ናይ ፓራግራፍ ምስሊ ኣለዎ። ምናልባት እንታይ ንገብር? ነቲ ፓራግራፍ ሰሌክት ንግበሮ እሞኒ፣ ኣብዚ ሕጂ መጀመርያ ዘለና እንድሕር ርኢናዮ ኣላይን ሌፍት እዩ ዝብል፣ ማለት ንፀጋም። ሕጂ እቲ ኢንደንት ዝብል ኣብ ላዕሊ ርኢናዮ ነርና ኢና። ናይ መወዳእታ ጫፍ ናይቲ ኢንደንት ኢንክሪዝ ዲክሪዝ እንዳበልና ከም ንውስኾ ማለት እዩ። እንተ ደኣ ዲክሪዝ ኢልናዮ ንውሽጢ ክኣቱ ከም ዝኽእል፣ እንተ ደኣ፣ ሶሪ፣ እንተ ደኣ ኢንክሪዝ ኢልናዮ ንውሽጢ ኣቱ፣ ዲክሪዝ ተኢልናዮ ከዓ ናብቲ ዝነበሮ ይምለስ ኣሎ ማለት እዩ። ስለዚ እንድሕር እዚ ፈሊጥና ኣለና፣ ኣብ ታሕቲ እንታይ ሌፍት ኣላይን ድብል ኣለና፣ ሰንተር ኣላይን ድብል ኣለና፣ እዚ ከዓ ራይት ኣላይን ወይ ከዓ ኣላይን ራይት ዝብል ኣለና፣ እዚ ከዓ ጃስቲፋይ ወይ ከዓ ኣብ ማዕረ ማዕረ ክኸውን ከሎ ማለት እዩ። ሕጂ ንኩሉ ፓራግራፍ ናህና ፎርማት ክንገብሮ እንከለና፣ ንኣብነት ነዚኣ እንተ ደኣ ሌፍት ኣላይን ኢልያ ብፀጋም እንታይ ክትከውን ኣለዋ ማለት እዩ? ኩሉ ግዜ ትስራዕ ኣለዋ ማለት እዩ። እቲ ፍልልይ ክንሪኦ ቁርብ ኣብዚኣ ናምበር ክውስኸላ እየ ማለት እዩ። ሕጂ በዚ ሰሌክት ኣይኮነን ዘሎ። ብጸጋም በዚ የማን ድሕር ርኢና ሕጂ ክስታይ ኣይኮነን ዘሎ፣ ማዕረ ኣይኮነን ዘሎ። በዚ ሓደ ጥራይ እዩ ማዕረ ዘሎ። ስለዚ እዚኣ እንታይ እያ? ሌፍት ኣላይን ማለት እያ። እንተ ደኣኒ ጃስቲፋይ ኢልናዮ፣ ሶሪ፣ ሰንተር እንተ ደኣ ኢልናዮ ኣብ ማእከል ማለት እዩ። እዚ ሕጂ ከምዚ ተገይርናዮ ፓራግራፍ ክመስል ኣይክእልን። እዚ ንምንታይ ኢና ንጥቀመሉ ኩሉ ግዜ? እንተ ደኣ እቲ ኣርእስትና ንኣብነት ኢንትሮዳክሽን ኣብ ማእከል ክኸውን ድሕር ደሊናዮ ኢንትሮዳክሽን ማእከል ክንገብሮ ንኽእል ኢና ማለት እዩ። ኣብዚ ግን እንተ ደኣ ኣብ ማእከል ነዚ ሰሌክት ገይርና ብምሉእ እቲ ጽሕፈት ኣብ ማእከል ክኸውን እዩ፣ ናይ ፓራግራፍ ቅርጺ ኸኣ ኣይሕዘልናን እዩ ማለት እዩ። ሌፍት፣ እዚ፣ ሶሪ፣ ራይት ኣላይን ድሕር ኢልናዮ ከዓኒ ብድሕሪት ማዕረ ኸው ማለት እዩ። እዚ ሕጂ ንምንታይ የድልየና? መብዛሕትኡ እዋን ዓረብ ክንጽሕፍ እንድሕር ኮይንና ሕጂ ብየማን ስለ ንጅምር በዚ ስሩዕ ክኸውን ኣለዎ፣ ብድሕሪት ከኣ ከም ዝወዳእናዮ ማለት እዩ። እዚ ኣብ መወዳእታ ጃስቲፋይ ዝብል ዘሎ ግን ንኹሉ ማለት እዩ፣ ብየማን ይኹን ብጸጋም ኣደላዲሉ ማዕረ ከምጽኦ ከሎ ማለት እዩ። ስለዚ ነዚ እንድሕር ሰሌክት ጌርናዮ ከዓኒ እንታይ ንብል ኣለና? ኣብዚ ወዲኣ ስለ ዝኾነት ተዘይኮይና ኩለን ብክልቲኡ ሸነኽ እንታይ ኣሎ? ማዕረ ኣለና ማለት እዩ። ስለዚ እዚ ኸኣ ነቲ ፓራግራፍ ጃስቲፋይ ክንገብሮ ይሕግዘና። ሌፍት፣ ሰንተር፣ ራይት ከምኡውን ጃስቲፋይ ንገብሮ ማለት እዩ። ኦኬ፣ ሕጂ ኣብዚኣ እንታይ ኣላትና? ብድሕሪኣ ላይን ኤንድ ፓራግራፍ ስፔሲንግ ትብል ኣላ ማለት እዩ። እዚ ሕጂ ኣብ መንጎ ላይን ወይ ከዓ ኣብ መንጎ ፓራግራፍ ዘሎ ስፔስ ወይ ከዓኒ ቦታ ኢና ንብል ዘለና ማለት እዩ። ሕጂ እዚኣ እንድሕር ኮይና እታ ናህና ፓራግራፍ ኣብ መንጎ ካብ ሓንቲ ላይን ናብ ሓንቲ ላይን ዘሎ ፍልልይ ክንውስኸሉን ክነጉድለሉ ንኽእል ኢና ማለት እዩ። ስለዚ እንድሕር ኣብዚኣ ኣቲና ብመጠን ዝወሰኽናሉ ኣብ መንጎ ላይን ዘሎ ፍልልይ እንዳኾነ ይኸይድ ኣሎ፣ እንዳዓበየ ይኸይድ ኣሎ ማለት እዩ። ስለዚ እዚ ኸኣ ኣብ መንጎ ላይንስ ዘሎ ፍልልይ ክነዕብዮ ንኽእል ማለት እዩ። ብፓራግራፍ እውን ኣብዚ መጺና ኣድ ስፔስ ቢፎር ፓራግራፍ ኤንድ ኣፍተር ፓራግራፍ ኢልና ክንውስኸሉ ንኽእል ማለት እዩ። ካብዚ ወጻኢ ምናልባት ላይን ስፔሲንግ ኦፕሽን ኢሉ ኣብዚ ሂብና ኣሎ። ተወሳኺ ክንገብሮ ንደሊ እንድሕር ኣልዩ ኣብዚ ክሊክ ጌርና ንኣቱ እሞ ልክዕ እዚ ከምቲ ኤክስትራ ክንገብሮ ንደሊ ነገራት ማለት እዩ። ስለዚ ጃስቲፋይድ ኣሎ፣ እዚ ኩሎም ኣለዉ እቶም ንደልዮም፣ ሌፍት፣ ሰንተር፣ ራይት፣ ጃስቲፋይ፣ እዚ እቲ ኣላይመንት ማለት እዩ። እቲ ኣውትላይን ሌቨል ድብል ከኣና ኣለና፣ ናይ ቦዲ ወይ ከዓ ናይቲ ኣርእስቲ ይኮነን፣ ሄድላይን ዘይኮነስ ናይቲ ጽሕፈት ኣብ ውሽጢ ዘሎ ምዃኑ እዩ። ኢንደንቴሽን ክንብል ከለና ከኣ ሕጂ በዚ እንድሕር እንዳወሰኽና ኣለኸና እቲ ኢንደንት ኣብዚ ንሪኦ ኣለና እንዳወሰኸ ከይድ ኣሎ ማለት እዩ። ንኣብነት 10 ሴንቲሜተር፣ 1 ሴንቲሜተር፣ 2 ሴንቲሜተርስ ንውሽጢ የእትየ እንተለኹ ኦኬ እንተኢልዮ እቲ ኢንደንት ከም ዝኣተወ እዩ ዝመጽእ ማለት እዩ። ስለዚ እዚኣ ኸኣ ላይን ኤንድ ፓራግራፍ ስፔሲንግ ንብላ ማለት እዩ። ሕጂ ኣብ መንጎ ላይንስ ኣብ መንጎ ፓራግራፍን ዘሎ ስፔስ ወይ ከዓ ቦታ ከም ዝደለናዮ ንገብሮ ማለት እዩ። ብድሕሪኣ ቀጺላ እንረኽባ እንታይ እያ? ሼዲንግ ማለት እዩ። ሼዲንግ ማለት ከኣኒ ነቲ ባክግራውንድ ናይቲ ጽሑፍ፣ ሕጂ ነቲ ጽሑፍ ዓንተ ወይ ኣብዚ ነቲ ጽሑፍ ደለናዮ ሕብሪ ክንቅይር ንኽእል ኢና ኢልና ነርና። ኣብዚ ለሰይ እንተ ደኣ ካልእ ሕብሪ ደሊና ለሰይ ዋላ ሞር ኢልና ብሉ ክንገብሮ ንኽእል ኢና ኢልና እቲ ዝደለናዮ ሕብሪ ንቕይሮ። እዚ ግን ናይ መን ሕብሪ ኢና ንቕይር ደለና እንተ ኢልና ናይቲ ጽሑፍ እዩ። ኣብዚ ማለት እዩ ኣብ ፎንት። ሕጂ ኣብዚኣ ኸኣ እንታይ ኢና ንብል? ናይቲ ጽሑፍ ዘይኮነ ናይቲ ባክግራውንድ ማለት ናይቲ ድሕሪ ጽሑፍ ዘሎ ክንቅይር እንድሕር ደሊና ከኣኒ ለሰይ ኣብዚኣ ንኣቱ፣ እዚኣ ሼዲንግ እያ ትበሃል። ዝደለናዮ ሕብሪ እንድሕር ነዚ ሰሌክት ጌርናዮ ነየን ሕጂ እቲ ጽሑፍ ኣይኮነን ኣብዚ ዘሎ፣ እንታይ ደኣ እቲ ብድሕሪኡ ዘሎ እቲ ፓራግራፍ ማለት። ዛትስ ዋይ ሕጂ ኣብዚ ታሕቲ እንድሕር ርኢናዮ ስፔስ ስለ ዘሎ፣ እንድሕር ኣብዚ መጺኣ ኣነ ስፔስ ሂበዮ ኩሉ ግዜ እቲ ስፔስ ከም ሓደ ቴክስት ስለ ዝሕሰብ ኣብኡ ሰሌክት ኮይኑ ኣሎ ማለት እዩ። እንተ ኣብቲ እንተ ዝኸውን ነቲ ጽሑፍ ጥራይ ከምዚ ቀይረ ነይረ እንተዝኸውን ኣብዚ ስፔስ ስለ ዝሃብክዎ ዝቕየር የለን። ስለዚ እዚኣ ኸኣ ሼዲንግ ትብል እንታይ እያ ትጠቕመና ኢልና ኣለና? ባክግራውንድ ናይቲ ጽሑፍ ማለት እዩ። ኣብዚ ነቲ ሰሌክት ኮይኑ ዘሎ ኤርያ ነቲ ናቱ ባክግራውንድ ኢና ንቕይረላ ማለት እዩ። ምናልባት ሞር ከለርስ ኢልና ኣብዚ ኣቲና ዝደለናዮ ከለር ክንቅይር ንኽእል ኢና ማለት እዩ። ሰሌክት ጌርና ኸኣ ኦኬ ንብሎ፣ ደን እቲ ባክግራውንድ ናይቲ ጽሑፍ ከኣ ይቕየረልና ማለት እዩ። ስለዚ እዚኣ እንድሕር ርኢና ብድሕሪኡ ኣብዚኣ እንታይ ኣላትና? ቦርደርስ ትብል ኣላትና ማለት እዩ። ቦርደር ማለት ከ እንታይ እዩ? ቦርደር ከኣኒ እቲ ናይቲ ጽሑፍ ቦርደር ወይ ከዓ እቲ ጫፍ ጫፍ ሸነኹ ማለት እዩ። ንኣብነት እዚኣ ፓራግራፍ ሰሌክት ጌርያ ስለ ዘለኹ ቦርደር እንድሕር ኢለ ኣትየ ቦቶም ኣለና፣ ኣብ ትሕቲኣ ላይን ኮይኑ ኣሎ። እንተ ደኣ ቶፕ ኮይኑ ኣብ ልዕሊኣ ላይን ጌርና ኣለና። ሌፍት ከዓ ብጸጋማ ኮይኑ ኣሎ። እንተ ደኣ ራይት ኢልና ከዓ ብየማና ኮይኑ ኣሎ ማለት እዩ። ኖ ቦርደርስ ተኢልና ቦርደር ዝበሃል ኣየድልየናን። ወይ ከዓ ኦል ቦርደርስ ተኢልና ከዓ ንኹላ እታ ቦርደር ነታ ሰሌክት ኤርያ ኮይና ደላ እንታይ ጌርና ኣለና? ቦርደር ጌርና ኣለና ማለት እዩ። ኦኬ፣ ኦኬ። ብጀካ እዚ ሕጂ ኣብዚ ሆሪዞንታል ላይን ንብል ኣለና። ንኣብነት ላይንስ እንድሕር ክንኣቱ ደሊና ሆሪዞንታል ላይንስ ኢልና ክንዲ ዝደለናዮ ላይን ክንኣቱ ንኽእል ማለት እዩ። ብድሕሪኡ እንታይ ኣለና? ቴብል እውን ማለት እዩ። ቴብል ሕጂ ብጀካ እቲ ክንሪኤና ቀስ ኢልና ኣብ ኢንሰርት ንረኽቦ ቴብላት፣ ቴብል ክንሰርሕ እንከለና ኣብዚ ድሕር ኣብቲ ንደልዮ ዘለና ቴብል ክንሰርሕ ደሊና ድሮው ቴብል ንብላ እሞ ሽዑ ከም ዝደለናዮ እቲ ቴብል መጀመርያ ነቲ ኣርባዕተ ሳይድ ናቱ ሰሌክት ገብረልና። ብድሕሪኡ ከም ዝደለናዮ ከዓ ክንዲ ዝደለናዮ ብዝሒ ሮውስን ከምኡውን ኮልምን ንገብረላ ማለት እዩ። ብከምዚ መንገዲ ከዓ ቴብል ክንሰርሕ ንኽእል ኢና ማለት እዩ። ብድሕሪኡ እንታይ ኣለና? ኣብዚ ቪው ግሪድ ላይንስ ዝብል ኣለና። እዚ ነቲ ግሪድ ላይንስ ናይቲ ቴብል ቪው ንምግባር ማለት እዩ ደገልግለና። ኦኬ፣ ሕጂ ናይ ፓራግራፍ ሴሽን ኣብ መወዳእታ ኣብ ቦርደርስ ክንሪኦ ዘለና እንታይ እዩ? ቦርደርስ ኤንድ ሼዲንግ ማለት እዩ። ሕጂ ቦርደርስ ኤንድ ሼዲንግ መጀመርታ ለሰይ ለስ ሰሌክት ንግበር እሞ ሓደ ፓራግራፍ። ሕጂ ቦርደርስ ኤንድ ሼዲንግ ብምእታው እንታይ ኣለና? ኣብዚ ሰለስተ ኦፕሽን ኣለና። ሓደ ቦርደርስ፣ ፔጅ ቦርደር ኣለና፣ ከምኡውን ሼዲንግ ድብል ኣለና ማለት እዩ። ሕጂ ቦርደር እንድሕር ኢልና እንታይ እዩ ብለና? ኣፕላይ ቱ ኣብ ምንታይ እዩ ዘገልግለና? ፓራግራፍ ኣለና፣ ካልኣይ ከዓ ቴክስት ማለት እዩ። ሕጂ ንገለ ፖርሽን ናይ ሓንቲ ቴክስት ሰሌክት ብምግባር ወይ ከዓ ፓራግራፍ ምስ ዝኸውን ቦርደር ክንገብረሉ ንኽእል ማለት እዩ። ፔጅ ቦርደር ክንብል ከለና ግን ንሆል ዶኩሜንት ወይ ከዓ ንምልእታ እታ ፔጅ ወይ ከዓ ነታ ገጽ ብምልእታ ቦርደር ክንገብረሉ ክንደሊ ከለና ማለት እዩ። ለሲ ሕጂ ቦርደርስ ንጀምር እሞ ቦርደር እንድሕር ኢልና ኣብዚ ኦፕሽን ኣለና ማለት እዩ። ቦክስ ዲና ንደሊ፣ ሻዶው፣ 3D ዋላ ካስተማይዝድ። እዚ ሕጂ እቲ ዓይነት ንሕና ንደልዮ ማለት እዩ። ለሰይ ድሕሪ ኣነ ሻዶው ኢለ ጽላሎት ዘለዎ ቦርደር ደለኹ ማለት እዩ። ኦኬ፣ ስታይል ክብል ከለኹ ኣብዚ ሕጂ ግፍሒ ወይ ከዓ ዓይነት ናይቲ ቦርደር እዩ። ለሰይ እዚኣ ሰሌክት ገይረ ኣለኹ። ከለር ተኢልና ከዓኒ እቲ ዓይነት ሕብሪ የድልየኒ ማለት እዩ። ለሰይ ብሉ ሰሌክት ገይረ ኣለኹ ማለት እዩ። ሕጂ ከምዚ ክትኮነለይ እያ እታ ቦርደር ዝደልያ ዘለኹ ማለት እዩ። ሕጂ ግን ኣብ ምንታይ እያ? ኣብ ሓንቲ ፓራግራፍ እየ ሰሌክት ገይረ ዘለኹ። ስለዚ እዚ እቲ ዊድዝ ዝብል ዘሎ ዓቐን እዩ። እዚ ሰሌክት ዝገበርናዮ ማለት እዩ። እንተ ደኣ ኣብዚ ዝመረፅናዮ ቀይርናዮ፣ እቲ ሳይዝ ኣብዚ ክቕይር እዩ ማለት እዩ። ኦኬ፣ ስለዚ ሓንሳብ ድሕሪ ኣብዚ ሰሌክት ገይርና ኣብዚ ዋላ ሓንቲ የድልየናን እዩ ማለት እዩ። ኦኬ፣ ኦኬ እንድሕር ኢልና እዚኣ ሕጂ እታ ፓራግራፍ ብሉ ቦርደር ኮይኑ ሻዶው ዘለዎ ወይ ከዓ ጽላሎት ዘለዎ መፅያትለይ ኣላ ማለት እዩ። ካልእ እንድሕሪ ፔጅ ቦርደር ኢለ ከዓ ኣብ ፔጅ ቦርደር ከዓኒ ንኹላ ዋላ ነዛ ፓራግራፍ እዚኣ ሰሌክት ገይረ ከለኹ ፔጅ ቦርደር ተኢለ ሕጂ ኣብዚ ቦርደር ስለ ሰሌክት ኮይኑ ዘሎ ፓራግራፍ ኢላትንላ። ፔጅ ቦርደር ባተን እንድሕር ጠዊቐ ግን ሆል ዶኩሜንት መፅለይ ማለት እዩ። ነቲ ብምሉኡ ዶኩሜንት ነታ ብምልእታ ፔጅ ወይ ከዓ ነተን ኩለን ሰሌክት ገይረን ዘለኹ ነተን ኩለን ዘለዋ ፔጅ ኣብዚኣ ከፊተን ዘለኹ እዩ ዝሰርሕ ማለት እዩ። ለሲ ሕጂ ፔጅ ቦርደር ኢለ ኣለኹ። ኣብ ክንዲ ሻዶው ሕጂ 3D ኢለ ኣለኹ። ከለር ከዓ እዚ ዝኾነ ዲዛይን ሰሌክት ገብር። ከለር ከዓ ሓንቲ ለሰይ ዲፈረንስ ዝኾነና እዚኣ ገይረ ኣለኹ። ኦኬ፣ ሕጂ ሆል ዶኩሜንት ኢልና ስለ ዘሎ እዚኣ ከዓ ንብምልእታ እታ ፔጅ ትኸውን ማለት እዩ። ስለዚ እሳ ጥራሕ ዘይኮነ ንኩለን እተን ብትሕቲኣ ዘላ እውን ኦልሬዲ ሰሌክት ገይራትና ኣላ ማለት እዩ። ስለዚ እንተ ደኣ እዚ ገይርና እታ ሳልሰይቲ ከዓ ሼዲንግ ማለት እዩ። ሼዲንግ ማለት ከ እንታይ እዩ? ሕጂ ሼዲንግ ክንብል ከለና ነቲ ባክግራውንድ ወይ ከዓ ነቲ ፔጅ ነቲ ወረቐት ንሕሰቦ ንዕኡ ኢና ፔይንት ንገብሮ ዘለና ማለት እዩ። ንኣብነት ሕጂ ሼዲንግ እንድሕር ኢለ ከለር ክህቦ ኣብዚ ለሰይ ዋላ ብሉ እንድሕር ኢለዮ ሕጂ እዚ ኦልሬዲ ፓራግራፍ ሰሌክት ገይረ ኣለኹ። ኣብ ሼዲንግ ምስ መፀኹ ከዓ ልክዕ ከምቲ ዝረኣኹን ፓራግራፍ ድየ ዋላ ቴክስት ሓደ ገለ ቴክስት ወይ ከዓ ነቲ ፓራግራፍ እዩ ሼድ ዝገብረለይ ማለት እዩ። ለሲ ሕጂ ፓራግራፍ ኢለ ኣለኹ። ኦኬ ብላ። ሕጂ እታ ፓራግራፍ እዚኣ እንታይ ኮይና ኣላ? ሼድ ኮይና ኣላ ማለት እዩ። ኣብዚ ሕጂ ክንሪኦ ወይ ትፍልልዮ ክንሪኦ ዘለና ሼዲንግ ኣብዚ ሃይላይተር ኢልና ርኢና ነርና። ሃይላይተር ክንብል ከለና ግን እንታይ ኢና ኢልና? ንኣብነት ሓደ ፖርሽን ናይዚ ፅሕፈት ተዳ ሰሌክት ገይረ ሃይላይት ክገብሮ ከለኹ ኦልሬዲ ሃይላይት ገይርለይ ኣሎ ማለት እዩ። ሕጂ እቲ ፅሕፈት እቲ ከም ኣብ ርእሲ እቲ ፅሕፈት ፔይንት ጌርካ ወይ ከዓ ቀቢእካ ግን ስቲል እቲ ፅሕፈት ፅቡቅ ገይሩ ከም ዝረአ ማለት እዩ። ኣብዚ ሼድ ንብሎ ዘለና ግን ነቲ ባክግራውንድ ወይ ከዓ ነቲ ፔጅ ከም ዝተለኸየ እዩ ዝነግረና ማለት እዩ። ሕጂ ብኸመይ ፍልልይ ኣብዚ ክንሪኦ ንኽእል? ንኣብነት ኣብዚ ቴብል ኣለና። ኦኬ፣ ሕጂ እንተ ደኣ ሰሌክት ገይረ ካብዛ ቴብል እዚ ቦታ እዚአን ድሕር ሰሌክት ገይረን ሼድ ክገብረን ክኽእል እየ። ኦኬ፣ ቦርደርስ ኢለ ሼዲንግ ብምኻድ ነዛ ሰሌክት ኮይና ዘላ ሴል ማለት እዩ። ሴልስ ኢሉ ምፅሊ ኣሎ ኣብዚ ሕጂ፣ ምክንያቱ ናይ ፓራግራፍ ሴልስ ስለ ዝኾነ ሰሌክት ኮይኑ ዘሎ ቴብል ተይልያ ብምልእታ እታ ፓራግራፍ ማለት እዩ። ኦኬ፣ ነተን ሴልስ ሕጂ ሰሌክት ገይርወን ኣሎ። ዝኾነ ዓይነት ከለር ሂበየን፣ ለሰይ ዋላ ኣይሂበየንን ከምዚ ኢላ እንታይ ሰሌክት ገይርለይ ኣሎ። ሕጂ ኣብ ጥራሕ ነፃ፣ ኣብ ነፃ ቦታ ሰሌክት ገይርለይ ኣሎ ማለት እዩ። እዚ ዝኾነ ፅሕፈት የለን። እንተ ደኣኒ ሰሌክት ገይረ ካልእ ለሰይ ሰሌክት ገይረ ነዚ ሃይላይት ክገብሮ ደልየ ግን ሃይላይት ኣይገብረለይን። ምክንያቱ እቲ ሃይላይት ዝኸውን ኣብ ልዕሊ ፅሕፈት እዩ። ኦኬ፣ ኣብዚኣ እንድሕር ሓንቲ ኣልፋቤት ነይራ ኦልሬዲ ሃይላይት ክሊክ ስለ ዝገበርኩ ከማን ሰሌክትድ ኮይኑ ኣሎ ማለት እዩ። ለሰይ እንተ ደኣ ዋላ ሰሌክት ከይገበርኩ ከለኹ ኣብዚ ፔይንት ገይረ ኣብ ልዕሊ ፅሕፈት ግን ኦልሬዲ እንታይ ኮነለይ ኣሎ? ሃይላይት ኮነለይ ኣሎ። ሕጂ ከምንታይ ፍልልይ ክንሪኦ ክእል ኣለና? እቲ ሃይላይተር ኣብ ልዕሊ ፅሕፈት ሃይላይት ንገብሮ ማለት እዩ። እቲ ፅሕፈት ከዓ ጎሊሑ ከም ዝረኣየልና ክኾነልና ማለት እዩ። እቲ ሼዲንግ ንብሎ ግን ነቲ ባክግራውንድ ናይቲ ፅሕፈት ኢና ንገብሮ ዘለና ማለት እዩ። ንኣብነት ሕጂ ኣብዚኣ ሼድ ገበርኩ፣ ኣብዚኣ ብሉ እንድሕር ከይደ፣ ለሰይ ኣብዚኣ እታ ከርሰር ገይረ ኢንተር እንድሕር ኢለያ፣ ዋላ እቲ ስፔስ ዝህቦ ዘለኹ ሼድድ እዩ ዝኸውን ዘሎ። ሼድድ ይኸውን ኣሎ ማለት እዩ። ስለዚ እዚ እንታይ ዘርእየካ? ኣብ ርእሲ እቲ ባክግራውንድ ይኸውን ስለ ዘሎ ማለት እዩ። እንተ ደኣኒ ኣብ ሃይላይተር መፅአ ግን ኦልሬዲ ማሽን ኢለ ኣብዚኣ፣ ኣብታ ማሽን ከማን ስፔስ ገይረ እንድሕር ዝኾነ ዓይነት ክፅሕፍ ኮይነ ዋላ ሓንቲ ሼድ ዝኸውን የለን። ምክንያቱ እቲ ሼድ ዝኸውን ዘሎ ኣብ ልዕሊ እቲ ፅሕፈት ደኣ እምበር ኣብቲ ባክግራውንድ ዘይምዃኑ እዩ ማለት እዩ። ስለዚ እዚኣ ኸዓ እታ ኣብ ቦርደርስ ኤንድ ሼዲንግ ክንሪኣ ዝግብኣና ማለት እዩ። ስለዚ እዚኣ ቦርደርስ፣ ፔጅ ቦርደር ኤንድ ሼዲንግ ኢልና ሰለስቲአን ክንርኢ ንኽእል ማለት እዩ። ሕጂ ናብ ስታይልስ ክንሰግር ኢና። ኣብ ስታይልስ ከዓኒ ከምቲ ሽሙ ዝገልጾ ሓድሽ ስታይል ማለት እዩ። ማለት ካብዚ ንሕና ዝሰርሕና ርኢናዮ ዘለና፣ ንሕና ከምዚ ጌርና እንድሕር ነታ ናህና ዲዛይን ጌርና ኣለና፣ ሓድሽ ስታይል ማለት እዩ። ሕጂ ሓድሽ ስታይል ክብለና ከሎ እንታይ ማለት እዩ? ንኣብነት ንሕና ኣብ ኖርማል ኣለና። ሕጂ እንተ ደኣ ናብዚ መፂና ከምዚ ገይሩ ክቕይረልና ክእል እዩ ማለት እዩ። እንተ ደኣ ናብዚ ካልእ ሄዲንግ 1 ድብል ዘሎ ሰጊርና ወይ ሄዲንግ 2 ዝብል ዘሎ ሰጊርና፣ እዚ ልክዕ ከምዚ ንሪኦ ዘለና እቲ ስታይልስ ይቕየር ማለት እዩ። ካልእ ዝኾነ ክስታይ የብሉን። ምናልባት ግን ኣብዚ እንድሕር ኣቲና፣ ለሰይ ሕጂ ኣብዚኣ ንሪኣ ዘለና እንድሕር ኣቲና እንታይ ኣለና? ሓደ ልክዕ ከምኡ ዝደለናዮ ስታይል ክንመርፅ ንኽእል ማለት እዩ። ልክዕ እቲ ዝመረፅናዮ ስታይል ድሕር ኣነ ነዚ ስታይል እዚ ኣፕላይ ክገብሮ ደልየ ከም ስታይል እዚ ክገብሮ ክእል እየ ማለት እዩ። እዚ ናቱ ፎንት ኣለዎ፣ ናቱ ንኣብነት ሕጂ ልክዕ እዚ እንድሕር ክንሪኦ ኮይና ሰሌክት ኮይኑ ዘሎ ሕብሪ ክኸውን ዋላ እቲ ናቱ ፎንት ስታይል በይኑ እዩ ማለት እዩ። ስለዚ ኣብ ስታይልስ ኣቲና እንታይ ኢና ንገብር? ሲምፕሊ ዝደለናዮ ኢና ሰሌክት ንገብር ማለት እዩ። ብጀካ እሱ ግን እንታይ ክንገብር ንኽእል? ኣብዚ ክሪኤት ስታይል ንብል ኣለና። ሕጂ ሓድሽ ስታይል፣ ንኣብነት ንሕና እዚ ዝሰራሕናዮ ከም ስታይል ክነቐምጦ ንኽእል ኢና። ኣብዚ ክሪኤት ስታይል እንድሕር ኢልና ሕጂ ኣብዚ ሽም ሃቦ ይብለና ኣሎ። ለሰይ ኒው ስታይል ንበሎ። ኦኬ፣ ኒው ስታይል ኢልና እንድሕር እዚ ሕጂ ኦኬ ኢልናዮ፣ ኣብዚ እንታይ ክመጽእ እዩ? ከም ሓድሽ ስታይል ክመጽእ እዩ ማለት እዩ። ሕጂ እዚ ንሕና ሰሌክት ዝገበርናዮ እንታይ ከም ሓድሽ ስታይል ኣለና ማለት እዩ። ኣብዚ እንታይ መጺኡ ኣሎ? ኒው ስታይል ኢሉ መጺኡ ኣሎ ማለት እዩ። ስለዚ ሓድሽ ሽም ሂብናዮ ንሕና ከም ሓደ ኒው ስታይል ኣቐሚጥናዮ ኣለና ማለት እዩ። ወይ ከዓኒ ክሊር ፎርማቲንግ ድብል ኣለና። ኣብዚ ክሊር ፎርማቲንግ ማለት ንብምሉኡ እቲ ፎርማቲንግ ልክዕ ከምዚ ኣብዚኣ ዝረኣናያ እንድሕር ንዝክራ ኮይና ክሊር ፎርማቲንግ እንተኢልናዮ ንብምሉኡ ነቲ ፎርማት ዝገበርናዮ እያ ትመልሶ ማለት እዩ። ስለዚ እዚኣ ኸዓ ክሊር ፎርማቲንግ እንድሕር ኢልና ኸዓ ነቲ ተጻሒፉ ዘሎ ኩሉ ዓይነት ፎርማት ወይ ከዓ ኩሉ ዓይነት ዝገበርናዮ ፎርማቲንግ ይድምስሶ ማለት እዩ። ስለዚ እቲ ኣብ ስታይልስ ክንገብሮ ንኽእል ወይ ዘሎ ዝኾነ ነገር ሰሌክት ክንገብር ንኽእል ወይ ናህና ነቲ ንሕና ዝፈጠርናዮ ኸዓ ዝኾነ ሽም ሂብና ሓድሽ ስታይል ክሬት ክንገብር ንኽእል ወይ እውን ክሊር ፎርማት ክንገብሮ ንኽእል፣ ብምሉእ ፎርማቲንግ ክንኣልዮ ንኽእል ማለት እዩ። ምናልባት ካልእ ኸዓ እንታይ ኣለና? ኣብዚ ኣፕላይ ስታይል ይብል ኣለና። ወይ ከዓኒ ኣብቲ ዘሎ ሓድሽ ስታይል ኣፕላይ ክንገብር ንኽእል ማለት እዩ። ኣፕላይ ስታይል እንተ ኢለ ሕጂ እንታይ ኦፕሽን ክህበኒ እዩ? ሓደ ሽም ክንህቦ ንኽእል ኢና። ኒው ስታይል ኢልናዮ ጸኒሕና ቀዲምና። ካልእ ሞዲፋይ ክንገብር፣ ካልእ ሕጂ እዚ ኦልሬዲ ናትና ስለ ዝገበርናዮ እንታይ ክንገብር ንኽእል? እቲ ፎንት ለሰይ ካልእ ፎንት ንህቦ፣ ሳይዝ ሂብና ኣለና፣ ቦልድ ኢልና ኣለና፣ ኢታሊክስ ክንብሎ ንኽእል ኢና። እዚ ከለር ንቕይሮ። ሕጂ እንታይ ኢና ንገብር ዘለና እንድሕር ኢልና፣ ሓድሽ ኣፕዴት ንገብሮ ኣለና። ነቲ ንሕና ስታይል ከም ስታይል 1 ኢና ድሃብናዮ ኣፕዴት ንገብሮ ኣለና ማለት እዩ። ስለዚ እንታይ ኸውን ሕጂ? ካልእ ዓይነት ስታይል ኸውን ማለት እዩ። ሕጂ ኣብዚ ኣቲና እንድሕር ክንሪኦ ኮይና እቲ ኒው ስታይል ዝብል ሕጂ ብኻልእ ተቐይርልና ኣሎ ማለት እዩ። ሕጂ እቶም ስታይል ዝበሃሉ ዘለዉ እሱ ኣብዚ ዝሃበና ስታይልስ ኣለዉ። ነቲ ንሕና ዝጸሓፍናዮ በዚኦም ዝኾነ ሰሌክት ጌርና ከምኡ ክንገብሮ ንኽእል ማለት እዩ። ወይ ከዓ ንሕና ባዕልና ሓድሽ ስታይል ክሬት ጌርና ሓድሽ ሽም ከዓ ንህቦ ማለት እዩ። ከምዚ ብዚ ጌርናዮ ዘለና ማለት እዩ። ካብኡ ሓሊፉ ኣብዚ ስታይል ብዙሕ ክንገብሮ ንኽእል ካልእ ነገር የለን ማለት እዩ። ብድሕሪ እዚ ናበይ ክንከይድ ኢና? ኤዲቲንግ፣ ናብ ኤዲቲንግ ዝብል ግሩፕ ክንከይድ ኢና ማለት እዩ። ኣብ ኤዲቲንግ ንሪኦ ሕጂ ፋይንድ፣ ሪፕሌስ ኤንድ ሰሌክት ማለት እዩ። ምናልባት ኣብ ውሽጢ ሪፕሌስ ንኹለን ክንረኽበን ስለ ንኽእል ብፍላይ ከዓ ፋይንድ ኤንድ ሪፕሌስ ማለት እዩ። ኣብኣ ክንርኢ ኢና። ፋይንድ ክንብል ከለና ግን ሲምፕሊ ኣብ ፋይንድ ኣቲና ንኣብነት ኮምፒውተር እንድሕር ኢለያ 27 ግዜ ረኺበ ኣለኹ ትብለና ማለት እዩ። ሕጂ ኦኬ፣ ክንደይ ግዜ ደልየ ኣለኹ ወይ ከዓኒ ምናልባት ክትቅይሮ ዝደለኻ ነገር ብቐሊሉ ክትረክብ ትኽእል ማለት እዩ። ንኣብነት ኣብ ክንዲ ኮምፒውተር ኮምፒውተርስ እንድሕር ኢለያ፣ ኮምፒውተርስ ክንደይ ግዜ ኣላ እንድሕር ኢለ 18 ግዜ ኢላትንላ ማለት እዩ። ስለዚ ነታ ክንደይ ግዜ ጽሒፈ ኣለኹ ክፈልጥ ተደልየ ማለት እዩ። ምናልባት ግን ፈሊጠ ክኸይድ ደይኮንኩስ ክቕይሮ እንተ ደኣ ደልየ ኸ? ኣብ ክንዱ ሕጂ ኣበይ ኸይድ? ኣብ ሪፕሌስ ማለት እዩ። ኣብ ሪፕሌስ ሕጂ ፋይንድ ዝብል ኣለና። ክትረኽቦ ተደሊኻ ጥራሕ ማለት እዩ። ሪፕሌስ ከዓኒ ረኺብካ ክትቅይሮ ምስ ትደሊ ማለት እዩ። ንኣብነት ሕጂ ኮምፒውተርስ ኢልና ኣለና። ረኺብኪ ብላፕቶፕ ዝብል ቀይርለይ እንድሕር ክብላ ደልየ፣ ንኣብነት ክልተ መንገዲ ኣለኒ። እንድሕር ኔክስት ኢልያ በብሓደ ቀይሮም እያ ማለት እዩ። ንኣብነት ሕጂ ኣብዚ መፂና እንድሕር ክንሪኦ ፈቲና፣ ኔክስት እንተኢልያ እንዳረኸበት እንታይ ትገብረላ ማለት እዩ? ትቕይረላ ማለት እዩ። እንተ ደኣ ሪፕሌስ ኦል ኢልያ ግን ንብምሉኡ ረኺባ ቀይራቶላ ማለት እዩ። ስለዚ ነበረ ብሓንሳብ እንታይ ገይረ ኣለኹ ማለት እዩ? ላፕቶፕ ቀይረዮ ማለት እዩ። ሕጂ እዚ ንምንታይ እዩ ዝጠቕመና? ንኣብነት ከምዚ ኣቐዲመ ዝበልክዎ መፅሓፍ ይኹን ብዙሕ ነገር ክንሰርሕ ጸኒሕና፣ ሽም ድሕር ክንቅይር ደሊና፣ ንኣብነት ሕጂ 400 500 ፔጅ ዘለዎ መፅሓፍ ፅሒፍካ፣ እዚ ሽም እዚ ምስ ሰብ ምስ ከምዚ ከምዚ ክመሳሰል ስለ ዝኽእል ንቕይሮ ኢልካ እንድሕር ሓሲብካ፣ ብዝኾነ ምኽንያት ክትቅይሮ ተደሊኻ፣ በብሓደ ከይድካ ላይን ባይ ላይን ዘይኮንካ ብሓንሳብ ነታ ሽም ዝደለኻያ ሰሌክት ጌርካ ነዚ ረኺብኪ ቀይርለይ ክንብላ ንኽእል ማለት እዩ። ሲምፕሊ። ሕጂ እዚ ኣለና፣ ብድሕሪኡ እንታይ ክንርኢ ንኽእል? ሴም ኣብ ሪፕሌስ ንኣቱ። ኣብ ሪፕሌስ ካልእ እንታይ ኣለና? ጎ ቱ ዝብል ኣለና። ጎ ቱ ክንብል ከለና ሕጂ ናበይ ማለት እዩ? ንኣብነት ፔጅ ኣለና። ለሰይ ፔጅ እንድሕር ደሊና፣ ጎ ቱ ፔጅ ናበይ? ኣብቲ ፔጅ ናምበር ንኣቱ ማለት እዩ። ሕጂ ኣብዚ ኣርባዕተ ፔጅ ጥራሕ ስለ ዘለዋ እዚኣ መምሃሪ ኢልና ዘዳለናያ፣ ለሰይ ናብ ፔጅ 3 ንበል ማለት እዩ። ፔጅ 3 ውሰድኒ እንተ ኢለያ ጎ ቱ ይብላ። ሕጂ ለሰይ ኣበይ ወሲዳትኒ ኣላ? ፔጅ 3 ማለት እዩ። ኣብ ፔጅ 3 መፅየ ኣለኹ ማለት እዩ። እንድሕር ኣብዚኣ ሪኣ እታ ናይ መወዳእታ ትርፈና ሓንቲ ፔጅ ጥራሕ እያ ማለት እዩ። ስለዚ ኣብ ጎ ቱ ከይድካ ፔጅ ጥራሕ ዘይኮንካ ንኣብነት ላይን ክንብል ንኽእል ኢና። ኦኬ፣ ንኣብነት ላይን 5 ውሰድኒ እንተ ኢለያ ካብ ላዕሊ ናብ ላይን 5 ክትወስደኒ እያ ማለት እዩ። ስለዚ ኣበይ መፅያ ኣላ? ኣብዚኣ እታ ከርሰር ኣብዛ ፋሲኔቲንግ ትብል ዘላ መፅያ ኣላ ማለት እዩ። ሕጂ ድሕር ከይድና ንላዕሊ ኣበይ ኣላ እታ ከርሰር ተኢልና ኣብዚኣ ፋሲኔቲንግ ትብል ዘላ ኣላ ማለት እዩ። ስለዚ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ ተኢልና ኣብታ ሓሙሸይቲ ላይን ወሲዳትኒ ኣላ ማለት እዩ። ስለዚ እዚ ሪፕሌስ ዝብል ዘሎ ከዓ ዝደለናዮ ነገር ረኺብና ክንቅይረሉ ወይ ከዓ ናብ ዝደለናዮ፣ ናብ ላይን ድዩ፣ ናብ ሴሽን ድዩ፣ ናብ ኮመንትስ ወይ ቡክማርክስ ወይ ከዓ ፔጅስ ናብ ዝደለናዮ ክንከይድ እዩ ዘኽእለና ማለት እዩ። ስለዚ ላይን ይኹን ፔጅ ይኹን እቲ ናምበር ብምእታው ኔክስት ንብሎ፣ then ናብቲ ዝደለናዮ ይወስደና ማለት እዩ። ኣብዚ መወዳእታ እንታይ ኢላትና? ሰሌክት ትብል ኣለና። ሓደ ሰሌክት ኦል ተኢልና ሲምፕሊ ንኩሉ ሰሌክት ክንገብር ንኽእል ማለት እዩ። ወይ ከዓኒ ሰሌክት ኦብጀክት ትብል ኣለና። ኣብዚ ሕጂ ኦብጀክት የብልናን፣ ግን ምናልባት ከም ዝኾነ ዓይነት ኦብጀክት ሼፕስ ይኹን ገለ ተነእቱ ነርና ነቲ ዝደለናዮ ኦብጀክት ሰሌክት ክትገብረልና ትኽእል ማለት እዩ። ወይ ከዓኒ ሰሌክት ቴክስት ዊዝ ሲሚላር ፎርማት ይብለና። ሕጂ ኣብዚ ፈሊጠ እዚኣ ሕጂ ኩሉ ግዜ እታ ከርሰር ኣበይ ኣላ ወሳኒ እንድዩ። ኣብዚኣ ከርሰር ኣላ፣ እዛ ቀያሕ ብቀያሕ ሰሪሐያ ዘለኹ ወይ ከዓ ዋት ኢዝ ኤ ኮምፒውተር ትብል ዘላ፣ ምስዚኣ ኮምፒውተርስ፣ ምስዚ ሂስትሪ ኦፍ ኤ ኮምፒውተር ሓደ ዓይነት ፎርማት ገይረ እየ ሰሪሐያ። ምናልባት ካልእ ክንውስኸላ ንኽእል ኢና። ሕጂ ሰሌክት ክገብሮ ምእታን ነዚኣ ሰሌክት ገይረ ፎርማት ፔይንተር ኢለ ለሰይ ኣብዚ ሓንቲ ሰሌክት ገይረ ኣለኹ ማለት እዩ። ሕጂ እዚአን ኩለን እዚአን ተመሳሰልቲ እየን። ሕጂ እንታይ ክትገብር ክትክእል ኣለዋ ማለት እዩ? ንዕአን ሰሌክት ክትገብረለይ ደልየ እየ። እታ ከርሰር ኣብ ሓንቲ ካብኡ ንገብራ እሞ ሰሌክት ኢለ ሽዑ ሰሌክት ዊዝ ሲሚላር ፎርማቲንግ፣ ሓደ ዓይነት ፎርማቲንግ ዘለዋ ሰሌክት ግበረለይ ይብል ኣለኹ ማለት እዩ። ስለዚ ንኩለን ነተን ሓደ ዓይነት ፎርማት ዘለዋ ሰሌክት ግበረለይ ማለት እዩ። ምናልባት ኣብዚ እንድሕር መፅየ a brief history and explanation ትብል ዘላ ኣብዚ ሰሌክት ኢለ ድሕር ሰሌክት ዊዝ ሲሚላር ፎርማቲንግ ኢለያ ብጀካ ካልእ ዋላ ሓንቲ ኣይበለትለይን። ስለምንታይ? እሳ ጥራሕ ስለ ዘላ ማለት እዩ። ንኣብነት ኣነ ነዚኣ ልክዕ ነቲ እሳ ሒዛቶ ዘላ ፎርማቲንግ ፎርማት ፔይንተር ብምባል ነዛ ኢንትሮዳክሽን እንተ ደኣ ልክዕ ከማ ዓይነት ፎርማት ሂበያ፣ ሓደ ዓይነት ፎርማቲንግ ኣለወን ማለት እዩ። ኣብዚ ሕጂ እዋን ሕጂ ኣብዚ ምፅኤ እታ ከርሰር ሰሌክት ዊዝ ሲሚላር ፎርማቲንግ እንተ ደኣ ኢለያ ንክልቲአን ሰሌክት ትገብረለይ ማለት እዩ። ስለዚ እዚኣ ኸዓ ዝደለናዮ ፎርማቲንግ ሰሌክት ክትገብር ተኽእለና ማለት እዩ። ድሕሪ እዚ ኣብ መወዳእታ ናይ ሆም ታብ ናይ ማይክሮሶፍት ወርድ እንሪኦ እንታይ ኣለና? ኣድ ኢንስ ዝብል ኣለና ማለት እዩ። እታ ግሩፕ ኣድ ኢንስ ኣብ መወዳእታ ንረኽባ ኮይና ሓንቲ ኣድ ኢንስ ከያ ዘላታ ማለት እዩ። እዚኣ ሕጂ እንታይ እያ? ሓድሽ ፋንክሽናሊቲ ወይ ከዓ ሓድሽ መሳለጢ ወይ ከዓ መስርሒ ኣብዚ ማይክሮሶፍት ወርድ ምስ ንደሊ ካብ ኦንላይን ኣድ ክንገብሮ ንደሊ ነገራት ማለት እዩ። ኣድ ድብለና ኣሎ፣ ኣድ ኢንስ ማለት ሕጂ ኢንሳይድ ሶፍትዌር፣ ናብዚ ሶፍትዌር እዚ ሓድሽ ነገር ክነምፅእ እንድሕር ደሊና ማለት እዩ። ንኣብነት ግራመር ቸከር ንደሊ ወይ ቻት ጂፒቲ ለሰ ሕጂ ኣድ ኢንስ ተኢልናዮ የምፃልና ማለት እዩ። ኩሉ እዚ ኦፕሽን እዩ። ዝደለናዮ ኣብዚ ኣድ ክንኣቱ ንኽእል ማለት እዩ። ምናልባት ከዓ ኣብዚ ሰርች ኢልና ዝደለናዮ ነገር ካብ ኢንተርነት ሰርች ኢልና ኣድ ክንብሎ ንኽእል ማለት እዩ። ኣብዚ ሕጂ ቻት ጂፒቲ ኣለና። ንኣብነት ከም ኤግዛምፕል ክኾነና ቻት ጂፒቲ ፎር ማይክሮሶፍት። ሕጂ ኣብ ውሽጢ እዚ ማይክሮሶፍት ወርድ ኣብ ክንዲ 10 ግዜ ናብ ክሮም ዳኸድኩ፣ ብቻት ጂፒቲ ቸክ ዝገብር ኣብዚ እንድሕር ከእትዎ ደልየ፣ ኣድ እብሎ ማለት እዩ። ንቻት ጂፒቲ ኣድ እብሎ። Then, let's say ኣብዚ ክነእትዎ ኢና። ቻት ጂፒቲ ሕጂ ኦልሬዲ ኣነ ሕጂ እቲ ስለ ዝጸናሕኩ ዳይሬክት መጽለይ ኣሎ፣ ግን፣ ኣድ በሎ ይብለካ። ኣድ ምስ በልናዮ ኸዓ ናብዚ የምጻና ማለት እዩ። ስለዚ ቻት ጂፒቲ ኣነ፣ ከፊተ let's say፣ ዝደለኽዎ ነገር ክሓቶ ክእል ማለት እዩ። ኦኬ? ሕጂ ኣብዚ ቻት ጂፒቲ ከም ምንታይ መጺልና ኣሎ? ከም ሓደ ግሩፕ መጺልና ኣሎ ማለት እዩ። ቻት ጂፒቲ ዝበሃል ኮይኑ ንዑ ሰሌክት ንገብሮ፣ ኦፕሽን ከዓ ሂበና ማለት እዩ። ሕጂ እንታይ የደልየ ኣነ? Let's say ኣብዚ መጽየ what is a computer? ንቻት ጂፒቲ what is a computer ኢለ ኣብዚ ሓቲተ ኣለኹ ማለት እዩ። ኦኬ፣ ሕጂ፣ ታሕቲ ብምኻድ let's say፣ go ይብሎ። እዚ ሕጂ ሓድሽ ሶፍትዌር ወይ ከዓ ሓድሽ መሳለጢ ናብቲ ውሽጢ ማይክሮሶፍት ኣምፂና ክንጥቀም ምስ ንደሊ ማለት እዩ። ሕጂ ብዚ ምፅእ ኢለ ኣሎ እንታይ ይብላ ኣሎ? A computer is an electronic device that process data according to a set of instructions ኢልና። ኣብዚ፣ components of a computer, functions of a computer, types of a computer, importance of a computer ኢሉ፣ ኣምፂልና ማለት እዩ። ስለዚ ዝኾነ ተወሳኺ ኣፕ ወይ ከዓ ሶፍትዌር ናብዚ ክንኣቱ ምስ ንደሊ ማለት እዩ። ኣክቹዋሊ ሶፍትዌር እዩ ናብዚ ክንኣትዎ እንደሊ፣ እዩ እቲ ኣድኢነስ ዝሕግዘና ማለት እዩ። ስለዚ ንሕጂ መርኣይ ኢለ ጥራሕ ስለ ዝኾንኩ ዘተኽዋ ራይት ክሊክ ኢለ ሪሙቭ ኣድኢን ንስኻ ትእልየለይ ማለት እዩ። ስለዚ ኣብ መወዳእታ ነዚኣ ናይ ሆም ታብ ክንውድእ ድሕሪ ኮይና እንታይ ኣላትና ኣብዚ፣ ኮላፕስ ደ ሪበን ክብል ኣለና ማለት እዩ። ምናልባት ቦታ ምስ ዝፀበና ኣብዚ ንሰርሓሉ ከለና እሞ ዳይሬክትሊ ነዚ ሪበን እዚ እንድሕር ክነእትዎ ወይ ከዓ ክንኣልዮ ካብ ዝደሊና ኮላፕስ ሪበን ንብሎ እሞ እቲ ሪበን የእልየልና ማለት እዩ። ስለዚ እቲ ዝሓሸ ቦታ ንረክብ ንሰርሓሉ ከዓ ንኽእል ማለት እዩ። ብድሕሪኡ፣ ስራሕና ምስ ወዳእና ከዓ ኣብታ ሪበን ዲስፕሌይ ኦፕሽን ብምእታው እቲ ዝደለናዮ ወይ ከዓ ከምቲ ዝነበሮ ንመልሶ ማለት እዩ። ስለዚ ዝኸበርኩም ተኸታተልቲ መደባትና እዚ ኣብ ሆም ታብ ክንሪኦ ንኽእል እዩ። ጀነራል ኦቨርቪው ማለት እዩ። ምናልባት ካብዚ ኣብቲ ዲያሎግ ቦክስ ብምእታው ተወሰኽቲ ሓደ ሓደ ክንሪኦም ንኽእል እንተዘይኮይኑ እቶም ኣብ ማይክሮሶፍት ወርድ ኣብ ሆም ታብ ክንሰርሖ ንኽእል እዚ እዩ ማለት እዩ። ስለዚ እዚኣ ንሎሚ ክንሪኣ ዝነበረና እያ። ድሕሪ እዚኣ ከዓ ናብ ኢንሰርት ታብ ክንከይድ ኢና ማለት እዩ።